ክቡራት ተኸታተልቲ ቲቪ ኤረ ኣዕዳል፣ ከመይ ኢልኩም ቀኒኹም? ሎሚ ምሳና ሓደ ፍሉጥ ጸሓፋይ፣ ነዊሕ ግዜ ተቓላሳይ፣ ተጋዳላይ፣ ብጽሕፈቱን ብቓልሱን ንነዊሕ ዓመታት ዘመስከረ መሪሕ ዓዋተ ኮም ኣቶ ሳልሕ ቃዲ ጀውሃር ምሳና ብስካይፕ ናይ 1 ሰዓት ዝኸውን ብዛዕባ እቲ ኣገዳሲ ጽሑፉ ዝጸሓፎ እሞ ኸኣ ብብዙሕ ንባባት ዝንበብ ዘሎ ንዕኡ ብኣካል ረኺብና ከነዛርቦ ኢና ማለት እዩ። ኣቶ ሳልሕ ቃዲ፣ ነዚ ዕድሜና እዚ ኣኽቢርካ ምምጻኻ ብሽመይን ብሽም ተኸታተልቲ ኤረ ኣዕዳል እንዳመስገንኩ፣ ከም መእተዊ እቲ ኣርእስቲ ዝጸሓፍካዮ፣ صليبيون يصنفون غيرهم بالإسلاميين ዝብል ወይ ከኣ መስቀላውያን ንኻልኦት ብእስላማውያን ዝገልጹ ትብል ጽሕፍቲ ብዙሕ ኣዛሪባ፣ ብዙሕ ከኣ ትርጉም ሂባ ማለት እዩ። መጀመርታ صليبيون ወይ ከኣ መስቀላውያን ክትብል ከለኻ እንታይ ማለትካ ኢኻ? እዋ፣ እንድዒ እቲ ጅሃዲን ክበሃል ከሎ እንታይ ማለት እዩ? ናታ ግልባጥ እያ፣ ካልእ ግልባጥ ስለ ዘይረኸብኩላ ንዓኣ ተጠቂመ። እዋ። ግን እቲ ኣቐዲመ ክብሎ ዝደሊ እንታይ መስለካ፣ ኣብኡ ከይኣተና ከለና፣ ሓደ ሓደ ግዜ ከም ጸሓፋይ እቲ ዝፍራህ ወይ እቲ ገለ ሰባት ከም ነውሪ ወይ ኣድልን ኢሉ ተቖጺሩ ዝጽሕፎ፣ እቲ ጸሓፋይ እንድሕር ክጽሕፎ ዘይከኣለ ተደፊኑ ከይተዘርበሉ ይሓልፍ። ኩላትና ክንሪኦ ካብ እዚ ናይ ኒውዮርክ ካብ 9/11 ጀሚሩ፣ እዚ ጅሃዲ፣ እስላሚስት ገለመለ ዝበሃል ነገር ከምዚ ዳርጋ ንቡር ኮይኑ ተወሲዱ። ግን ክሳብ ክንዲ ምንታይ ከም ዘሕምም፣ ክሳብ ክንዲ ምንታይ ከም ዘቐንዙ፣ እቲ ዝብሎ ክፈልጦ ኣይከኣለን። ስለዚ ድሕሪ ነዊሕ ዓመታት፣ ወል፣ ሓደ ግዜ ደው ክብል ኣለዎ እዚ ነገር እዚ። ብኸምዚ ዓይነት ኣጸዋውዓ ወይ ብኸምዚ ዓይነት ኣገላልጻ ነንሕድናስ ክንዘራረብ ኣይንኽእልን ኢና። ነዚ ዓይነት እዚ ኣተሓሳስባ ሒዝና፣ እሞ ከኣኒ ኩሉ ግዜ ንጭድሮ እንታይ እዩ ሃገራዊ ሓድነት፣ ሃገራዊ ገለመለ እንዳበልካ መዓት ዝጭደር ኣሎ። ግን ኣብቲ ግብሪ ክትሪኦ ከለኻ ግን እዚ ቃላት እዚ እንዳ ዘውተርካ ብዛዕባ ሓድነትን ብዛዕባ ምክብባርን ክትዛረብ ኣይትኽእልን ኢኻ። ስለዚ ጆልት የድሊ። ሓደ ሓደ ግዜ ነዝነዝ ክብል ኣለዎ። ክሳብ ክንዲ ምንታይ ከቢድ ምዃኑ እቲ ዘረባ ክትፍልጦ ተደሊኻ ብክንድኡ ክብደት ዘለዎ ጌርካ ከተበራብሮ ኣለካ ዝብል እምነት ስለ ዝነበረኒ እየ። እቲ ክሩሴደር ዝበሃል ሕጂ ከም ጭርሖ ወይ ገለ ኣነ መስቀላዊ፣ ኣነ ክሩሴደር ኢሉ ሒዙ ዝንቀሳቐሰሉ ሰብ ከም ዘየሎ ኩላትና ንፈልጥ ኢና። ቅድሚ 800 ዓመት ገለ ዝነበረ ዛንታ እዩ እዚ ክሩሴደር ተባሂሉ ዝፍለጥ። ንኣብነት ኣብ ስዊድን ታሪኽ ናይ ኣርን ማግኑሰን ካብቶም መስረትቲ ናይ መንግስቲ ስዊድን ዝነበረ ክሩሴደር እዩ ነይሩ። ክሩሴደር እዩ ነይሩ። ካብ ጀሩሳሌም ተዋጊኡ ምስ ተመለሰ፣ ሓደ ካብቲ ዓበይቲ ታሪኽ ናይ ስዊድን እዩ መስቀላዊ። ግን ድሕሪኡ፣ ድሕሪ እቲ ግዜ እቲ ዳርጋ መስቀላውያን ዝበሃል ነገር ኣይነበረን። ግን ብሽም ሃይማኖት ውግእ ነይሩ። ክሳብ ትማሊ ለይቲ ናይ ኣጼ ዮሃንስ ነይሩ ብሽም ሃይማኖት ውግእ፣ ናይ ማህዲ ነይሩ ብሽም እስላም፣ እዚ ናይ ደርዊሽ ምንቅስቃስ ኣሎ። እቲ ከምኡ ዓይነት ምንቅስቃስ ብሽፉን ኮይኑ ወይ ብጋህዲ ኮይኑስ እቲ ሃይማኖታዊ ምስፍሕፋሕ ወይ ናይ ሃይማኖታዊ ተደሪኹ ዝመጽእ ውግኣት ነይሩ እዩ ኣብቲ ቦታና። ስምዒታት እውን ኣሎ እዩ። ኣነ ግን ኣብኡታት ንምእታው ዘይኮነ ምስኡ ከመሳስሎ ደልየ ኣይኮንኩን፣ ግን ጆልት የድሊ፣ ክበራበር ኣለዎ። እቲ ጌጋ ኮይኑ ዝስምዓኒ ነገር፣ እቲ ተሰኪሙን ንዕኡን መዓልቲ መዓልቲ ዝደጋግሞ ዘሎ ክርድኦ ክኽእል ኣለዎ። ምኽንያቱ ይትኣምንን ኩሉ ግዜ እታ ጸርፊ ንዓይ ትመጽኣኒ። ማንም ሰብ ካብቲ ኩላትና ንርእዮ ወያነ፣ ሲኣይኤ፣ ገለመለ ይበሃል እንዲ ዝስኡልካ ደሓን እዩ። ቀሊል ጸርፍታት ኢልካ ትሓልፎ ኢኻ። ግን እዛ ኣንታ ጅሃድ፣ ኣንታ እስላሚስት ገለመለ እንዳበለ ዝመጽእ ጸርፊ ክነግረካ ኣይክእልን። ካብ መጠን ንላዕሊ እዩ። ሕጂ ተሓሳሲቡኒ እሞ ብዙሕ ሰረት ዝሰደደ እዩ ካብ ዝብል እዩ። እሞ እዚኦም ክበራበሩ ኣለዎም። ድሕሪ ኦኬ ንዓይ ጅሃድ በለኒ እኮ ጽቡቕ። ድሕሪ ጅሃድ ኢልካኒ ግን መስቀላዊ ክብለካ እየ፣ ክሩሴደር ክብለካ እየ ኣነ እውን። እንተዘይኮነ ንስኻ ንኽትጸርፈኒ በዓል ቡሽ ዝፈጠርዎ ጸርፍታት ጌርካ ትጥቀም ኣለኻ። ኣነ መስኡለ ደኒነ ድየ ክኸደልካ? ኣነ ቁሩብ ክርድኦ ክኽእል ኣለዎ እቲ ሰብ። ከምታ ንዓይ ተሕመኒ፣ እታ ንዓኻ ተሕምመካ ከዓኒ እዚኣ እያ። ስለዚስ ፍለጣ እታ ናተይ ሕማም ናይ ምባል ዲስኮርስ እዩ። ካልእ ፎረም ወይ ካልእ መጋበእያታት ስለ ዘይብልና፣ እቲ ኣነ ዓቕመይ ዘላ ጽሑፍ ስለ ዝኾነ፣ ጽሑፍ ክገልጾ ስለ ዘለኒ፣ ንኸምኡ እዩ። ግን እቲ ካልእ ሰንሲቲቭ ኮይኑ፣ እዚኣ ክትበሃል የብላን፣ ገለመለ፣ ገለመለ ዝብል፣ ኣነ እንታይ እየ ብሓጺሩ ክብላ ዝደሊ፣ እዚ ኩሉ 10 ዓመት ምሉእ፣ ኩሉ ሰብ ዝረኸበን ዘይረኸበን፣ ጅሃዲ፣ እስላሚ፣ ገለመለ ኢሉ ክጻረፍ ከሎ፣ ሽዕኡ ኣፉ ዘየውጽአ፣ ሕጂ እታ ክሩሴደር ምስ ሰምዐ ኣፉ ከውጽእ ፈጺሙ መሰሉን ባዕሉ ነፊግዎ እዩ። መሰል የብሉን ሕጂ ክዛረብ። ሕራይ፣ ኣብ ግምት እውን ክኣቱ ይክእል እዩ። ጽቡቕ ሳልሕ። እዚ ክትብል ከለኻ ግን፣ እስኻ ብፍላይ ኣብ ሓድነት ዝተመርኮሰ ጽሑፋት፣ ኣብ ዕርቂ፣ ኣብ ሰላምን ዝተመርኮሰ ጽሑፋት ኢኻ ቅድሚ ሕጂ ትጽሕፍ ነርካ። እዚ ግን ከም ኣሰንባዲ ኮይኑ ምስቲ ባህርያት ናትካን ጠባይ ናትካን ዘይከይድ ጽሑፍ ብዝብል ገለ ገለ ውከሳ ኣሎ ማለት እዩ፣ ወይ ከዓ ሕሜት ኣሎ ሓደ። እቲ ካልኣይ ሸነኽ እውን ከምኡ ክትብል ከለኻ እውን፣ ክርስትያን ማለትካ እውን ንኹላህና ክርስትያን እውን ተለኪምና ዝብል እውን ኣበሃህላ ኣሎ ማለት እዩ። ክጥቀምሉ ድዮም ደልዮም ወይስ ከምኡ እዩ እቲ መልእኽቲ፣ ከምኡ ዲኻ ደሊኻ ክበጽሕ? ገለ ገለ ርእይቶታት ካብዚ ካባኻ ክንሰምዕ። ኖ፣ ኖ፣ ኖ። እዚ እንታይ መስለካ? ገሊኡ ሰብ ኣሎ፣ ዝኾነት ነገር ከምዚ ኣጋጣሚ ክረክብ ከሎ፣ ከምዚ መስሪን ዝብሎ ምናል ሓባ ኡባ ዝገብር ሰብ ኣሎ። ንእሽተይ፣ making mountain out of molehill። ንእሽተይ ነገር ክረክብ ከሎ ኣጋጣሚ፣ እቲ ብልቡ ዝነበረ ናይ መውፅእን ናይ መጋነንን ከም ምኽንያት ገይሩ ዝጥቀመላ ሰብ ክህሉ ይኽእል እዩ። ኣነ ዝዛረቦም ዝነበርኩ ውሑዳት ሰባት እዮም። ሕጂ እውን ዝቕይሮ ነገር የብለይን። እዞም ኣፍ መውፅኢ ገይሮሞ ዘለዉ ጅሃድ ዶ እስላሚስት ዝብሉ እሳቶም እዮም ታርጌት ናተይ። ንዕኦም እየ ዝዛረብ ዘለኹ ኣነ። እንተ ደኣ ንዕኦም ጸሪፍካ ንኻልእ ክርስትያን ትጸርፍ ኣለኻ ዝብሉ ሰባት ኣለዉ፣ ካብዚ ዝዓቢ ጌጋ ዘሎ ኣይመስለንን። ምኽንያቱ ቢንላደን ጅሃድ ይበሃል ነይሩ፣ ንዓይ ጸሪፍኩምኒ ማለት እዩ ኣይኮነን። ኣነ ተጸረፍኩን፣ ተጸረፍኩ ከማን ኮይኑ ይስምዓኒ። ምኽንያቱ ኣነ ጅሃዲ እየ ኢሉ መስኪሩ ጽሕፎ ዝብሎ ስለ ዝነበረ ንዑ ክሕለቐሉ ኣይክእልን እየ። ግን እስላማይ ስለ ዝኾንካ ንዓ ምስኡ ክሰርዓካ እየ እንድሕር ትብለኒ ኮንካ፣ ኣነ እውን ኦኬ ክርስትያን ስለ ዝኾንካ ምስቶም ከምኡ ዝብሉ ክሰርዓካ እየ ክብለካ መሰል ክህልወኒ ኣለዎ። እዚ እቲ ናይ መወዳደሪ ሾክ እምበር፣ ኣበይ ኩሉ ግዜ ዝደግሞ ነገር ኣለዎ። እዚ ናይ ኣልማማ ጸርፊ እዚታት ኣነ ኣይፈልጦን እየ። እቶም ከምኡ ዝብሉ ዘለዉ ግን ፈጺመ እቕረ ከማን ዝብለሉ ኣይኮነን። ያኒ እቲ ጅሃድ ዝበለኒ ንዓይ መስቀላዊ ክብሎስ እቕረ ዝብለሉ ነገር ኣይኮነን። ንስኻ ተቆጠብ፣ ኣነ ክቆጠብ እየ ዝብሎ ዘለኹ። ኣነ 10 ዓመት ኣፈይ ሒዘ ሱቕ ኢለ ኣለኹ ክጸረፍ ከለኹ። ሕጂ ግን ሓንሳብ ክነግረካ ከለኹ፣ እታ ሓንሳብ ከመይ ገይራ ከቢዳትካ፣ እታ 10 ዓመት ክትጸርፈኒ ከለኻ ስለምንታይ ዘይከበደትካ? እቶም ሕጂ ከኣ ዋዕዋዕ ዝብሉ ዘለዉ ኣፍ ኣውጺኦም፣ እቲ ካልእ ብጻዮም ኤርትራዊ ክጽረፉ ከሎ ብዘይ ኣገባብ፣ እዚ ጌጋ እዩ ዘይበሉ፣ ሕጂ ከመይ ገይሮም እዮም ተላዒሎም? ርኢኹም ትኾኑ፣ ገለ ገለ ሰባት ነይሮም ነዛ ነገር በቃ ከባርሕዋ፣ እንታይ ዶ፣ እንታይ ዶ፣ መዓት ሓተታታት ተጻሒፉ እዩ። እዞም ሰባት እዚኣቶም ናይ ሞራል መሰል ባዕሎም ነፊጎሞ እዮም። እቲ ዝሓለፈ 10 ዓመት ካልእ ክዋረድ ከሎ ኣፍ ስለ ዘየውፅኡ፣ ሕጂ ኣፍ ከውፅኡ ኣይክእሉን እዮም። ኣለስ ከምኡ ዓይነት ስምዒት እንተዘይሃልይዎም። ኦኬ። እታ ካልኣይቲ ነጥቢ እውን ምስኣ ትተኣሳሰር እንታይ እያ? ነዞም ሰባት እዚኦም ዩሱፍ ኣፈንዲ ኢልካ፣ መንደሪን ዝብልዎ ኢልካ እውን ገሊጽካዮም እንዲኻ። እዛ መንደሪን እውን ወይ ከኣ እዞም ዩሱፍ ኣፈንዲ እውን ገሊጽካያ ኣለኻ ማለት እዩ። እታ ጽሕፍትኻ እንታይ ከመይ መለልይኦም፣ እንታይ ክትብል ኢኻ ደሊኻ? ማለተይስ ንሶም ኖ፣ ኖ፣ ምዕቡላት ኮይኖም ንኻልኦት ብትሕትና ዝሪኡ ንምንታይ ምስለካ፣ ሓው ሳልሕ? ቅድሚ ሕጂ እውን ንሕና ሰሚዕና ኢና፣ ወላ ብደረጃ ካልኦት ውድባት እውን ነቲ ካልእ ዘይሃገራዊ፣ ትሕተ ሃገራዊ እንዳበልካ እውን ብዙሕ ተሰሚዑ እዩ ቅድሚ ሕጂ። ምስዚ ዝኸይድ ዘሎ እውን ምስኡ ዝተኣሳሰር እዩ፣ ምስዚ እስኻ ጽሒፍካዮ ዘለኻ ሎሚ። ኣበይ እወ፣ ትሽግር? እንታይ መስለካ? እንታይ መስለካ? መጀመርያ ነገር እቲ ናይ ጸሓፋይ ማርጂን ንዕኡ ክፈልጠለይ ይደሊ ሰብ። ምኽንያቱ እዚ ደረቕ ኣጸሓሕፋ ኣይጽሕፍን እየ። ደረቕ ኣጸሓሕፋ ፈጺሙ ሰብ ክርእዮ ይክእል። ክልተ ፓራግራፍ እንድሕር ኣንቢቡ ካብኡ ክቕጽል ኣይክእልን እዩ። ሓደ ሳታይር ትጥቀም፣ ሓደ ሂሞር ትጥቀም፣ ወይ ከምዚ ከም መስሓቅ፣ ከም መዕለሊ ኣምሲልካ ፍኹስ ክብል ምእንቲ እቲ መሰጅ። ካልኣይ ከኣኒ ሳታይር ኣሎ፣ እቲ ክብሎ ትብሎ ትደሊ፣ ግን ነውሪ ኮይኑ ዝስምዓካ እውን ብቃላት ጌርካ ክትብሎ፣ እዚ እውን ሓደ ናይ ሊትሬቸር ቱል ወይ መሳርሒ ናይ ሊትሬቸር እዩ ክትጥቀመሉ። ደሓር እቲ ዘንብብ ሰብ በብናቱ፣ በብከምቲ ዝርድኦ ገይሩ ክርድኦ ከዓ እዚ ባህርያዊ እዩ። ጽቡቕ እዩ። ምኽንያቱ ክትዕን ልዝብን ከምፅእ ስለ ዝኽእል። ግን ኣነ ናይ ምንእኣስ ኮይኑ ናይ ካልእ ሓንቲ ዕላማ የብለይን። እዚ ዓይነት ኣዘራርባ ከማን ክጠፍእ ክንደይ ደስ ምብለኒ። ግን ሲዝፋየር ዝበሃል ብክልተ ወገን እዩ ዝኸውን። ሓደ ንበይኑ ዓይነት እንድሕር ክልተ ሃገራት ክዋግኣ ከለዋ ክልቲአን ደው እንተዘይበላ ሓደ ንበይኑ ደው ክብል ኣይክእልን እዩ። ሕጂ እውን እቲ ዝፅረፍ ዘሎን ክልቲኡ ክዕቀብ ቁሩብ ገደብ ክገብረሉ ክኽእል ኣለዎ እቲ ኣበሃህልኡ እቲ ካራክተር ናቱን። ስለዚ እዚ ሓደ ኮይኑ እዚ ስቲሪዮታይፒን ምስ ሓደ ክርስትያን ስለ ዝተዛረብካ ንኩሎም ክርስትያን ኢኻ ትዛረብ ዘለኻ፣ ወኪል ናይ ክርስትያን ኣይኮነን። ክርስትያን ካባይ ንላዕሊ ክበፅሕ ኣይክእልን እዩ ብደረጃ ሃገር ክንሪኦ ከለና። ምኽንያቱ እቲ ክርስትያን ናይ ኤርትራ ናተይ እዩ፣ I'm part of it። ናይ ሃገረይ ቅርሲ ስለ ዝኾነ ናተይ እዩ። ሕጂስ ሓደ ሰብ ኦ ኣነ ስለ ዘምልኽ ሲ ንዓኻ ዝያዳ ይብፅሓካን እዩ ክብለኒ ይክእልን እዩ፣ ከውግነኒ ይክእልን እዩ። ጉዳይ ክርስትያን ዝምልከት ጉዳይ ጉዳይ እዩ። ከም ወዲ ሃገር ነቲ ክርስትያን እውን ጉዳይ ናይ ኣስላም ኣብ ኤርትራ ዝግበር ኤርትራዊ ስለ ዝኾነ ቅርሲ ናቱ እዩ። ናይ ፍርቂ ጎኑ እምነት ስለ ዝኾነ ንዕኡ እውን ይምልከቶ እዩ ከም ናቱ። ስለዚ ሓደ ንሓደ ከዋግኖስ ኣይክእልን እዩ ኣብ ሃገራዊ ጉዳይ። እንታይ ደኣ ኣብ ብሕትና ኢና ክንቆፃፀር ንኽእል እምበር ብናይ ሓፈሻዊ ብናይ ሰፊሕ ነገራት ጌርና ሓደ ንሓደ ከወግን ኣይክእልን እዩ። ኦኬ። ኣራይ ኣቶ ሳልሕ፣ ንነዊሕ ዝፀንሐ እውን ሽግር ኣሎ ማለት እዩ። ምስዚ ፅሑፍ ሕጂ ሎሚ ተኪስካዮ ዘለኻ ዲና ክንብሎ፣ ብፍላይ በስማት እንዳጠቐስካ፣ ቅድሚ ሕጂ እውን ከምቲ ዝገለፅካዮ ዶክተር ተስፋጼን እውን ኣብ ካስል ይኹን ድሕሪኡ ፅሑፋት እውን ገለገለ ገሊፁ ነይሩ። ግን ክሳብ ሕጂ ንሱ እዩ ዝኸይድ ዘሎ እዚ ባህሊ እዚ። እዚ ባህሊ እዚ እንታይ እዩ? ንስኻ እቲ ካልእ ክሓምም ከሎ ብሕማሙ ዘይምሕማም፣ ብስቓዩ ዘይምስቓይ፣ ንኣብነት ሕቶ ናይ ስደተኛታት ኣብ ሱዳን ዘለዉ ዘይምዝካር፣ ከምዚ ዘይናትካ ኮይኑ ዘይኤርትራዊ ኮይኑ ጠቒስካዮ ኣለኻ። እዚ እውን ይቕፅል ኣሎ ማለት እዩ። ሕጂ ብዝለዓለ ደረጃ እውን እቶም ሞያ ዝበሃሉ ኣብ ሽግርና ብፍላይ ኣብዚ ኩነታት ኤርትራ በፂሓቶ ዘላ ሎሚ ፍታሕ ከናድዩ ዝግብኦም ኣብ ከምዚ ዓይነታት ዝኣትዉ ዘለዉ እያ ዘላ፣ ትቕፅል ዘላ እታ ጉዳይ። ካብ ምንታይ ተላዒሉ እዩ እዚ? እዚ ሓደ ካብዚኣ ቅድሚ ኣብኣ ምላሴ እንታይ መስለካ፣ ብሓደ ቁሩብ ነፍስና ብዙሕ ከነማርር ዘይብልና፣ ከም ዝኾነ ሕብረተሰብ ኣብ ካልእ ዓድታት ወይ ኣብ ካልእ ሃገራት ዘሎ እቲ ሽግር ናይ ኩላትና ኢና። ንዓና ንበይንና ንኤርትራውያን ጥራሕ ዝጸሉ ኣይኮነን። እዚ እቲ ናይ ማሕበራውን ኢኮኖሚያውን ኣመጻጽኣ ናይ ጥቕምን ናይ ኣረኣእያን ፍልልያት ከጥርየልና ንቡር እዩ። ግን ከም ሓራም ተወሲዱ ከምዚ ኣይከኣልን እዩ፣ ዝኽልኩል እዩ። ብዛዕባ መንነት ኣይትዛረብ፣ ብዛዕባ ሶሽዮ ኢኮኖሚክ ክላሲፊኬሽንስ ወይ ኣፈላልያ ዘሎ ኣይትዛረቡ ገለ ዝብል ባህሊ ናይ ስለ ዝመጻና ክንዛረብ ወላ ኣውራጃ ካይተልዕል እውን ዝብል ነውርታት መጺእና እንድዩ። ኣነ ሎሚ ወዲ ኣኮሎግዛኤ፣ ወዲ ባርካኤ፣ ወዲ ሰምሃር ክትብል ከም ነውሪ ዝቁጸረሉ ግዜ ስለ ዝመጸ፣ እቲ ካልእ ከኣኒ ከምኡ ከም ነውሪ ተቆጺሩ ንሕና ከይተፈለጠና ተቐቢልናዮ። እቲ ከምቲ ንሕና ከምቲ ህግደፍ ክንሓስብ ዝደለና ዘሎ ከምኡ ክንሓስብ ጀሚርና ኣብ ገለገለ መዳያት። እዛ ዝበልካያ እዚ ናይ ሓደ ነገር መዐቀኒ ኤርትራዊ ድዩ ኤርትራዊ ኣይኮነን መዐቀኒ ክትብል ከለኻ፣ መዐቀኒታት ኣሎ፣ ፍሉጥ መዐቀኒታት ኣሎ። ኣትሊስት በቲ ዓይኒ ናይዞም ኣብ ቃልሲ ዘለና ሰብ፣ ብናትና ዓይኒ ኤርትራዊ ድዩ ኣይኮነን ወይ ኤርትራዊ ሕልና ኣለዎ ዶ እዚ መልእኽቲ እዚ ክትብሎ መዐቀኒታት ኣለዎ። ስለዚ ካብቲ ሓደ ትኸሶን እቲ ሽግር ኮይኑ ዘሎ እዞም ኣስላም ኣሕዋትና ኣይትረኽቡን ኪዱ ምፁ ኢልካ ከምዛ ዕዳጋ ወሪድካ ኮሚደረ ከተለሊ ከለኻ ተን ትደልየን ትደልየን እሪ እሪ ኣቢልካ ትምፅእ ከምኡ ኮይኑ፣ ናይ ኩሉ ሃገር ናይ ኩሉ እንድሕር ኮይኑ ኩሉ ሓንሳብ እዩ ክመፅእ ዘለዎ። እዚ ከዓ ሓድሽ ኣይኮነን። ኣብ ዝሓለፈ 10 ዓመት ጥራሕ ክንደይ ከምኡታት ዓይነት ኢና ርኢና፣ ዓሰርተታት ርኢና። ሕጂ እዞም ከምኡ ዝገብሩ ዘለዉ ሰባት እንታይ እዩ ትምህርቲ ጎዲሎም ከይንብል ካብ ሰቦም ንላዕሊ ትምህርቲ ኣለዎም፣ ተመክሮ ጎዲልዎም ከይንብል ካብ ሰቦም ንላዕሊ ተመክሮ ኣለዎም። ስለዚ ስለምንታይ እዮም ድሕር ምልስ ኢሎም ሲ ኣንቱም ሰባት ኩሉ ግዜ ከምዚ ንገብር ኣለና ግን እዛ ሽግር እዚኣ ክንፈትሓ ኣይከኣልናን፣ እንታይ እቲ ሽግር ኢሎም ሲ ከይዶም ክመራመሩላ ዘይፍትኑ? ንምንታይ እዮም እታ ነብሳ እታ ጌጋስ መዓልቲ መዓልቲ ትድገም፣ ውፅኢት ከም ዘይብላ እንዳትፈልጠ መዓልቲ መዓልቲ ንሳ ትድገም ስለምንታይ? እዚ ንዓይ ፍራስትሬት ትገብረኒ። እሞ ከዓ ካብቶም ክፈልጡ ኣለዎም ዝብሎም ሰባት፣ እዚ ሓደ እዩ። ካልኣይ ከምቲ ዝበልኩ 17 ፔጅ ኣንቢበ። ብዛዕባ ሶማል፣ ብዛዕባ ኡጋንዳ፣ ብዛዕባ ኬንያ ብዙሕ ኣፍልጦ ርኢ ኣለኹ። ግን ብዛዕባ ኤርትራ፣ ናይ ኤርትራ ዝብሎ ሽግራት ፈጺሙ ኣይተላዕለን። ካብ ኣማኢት ሽሕ ዝቁጸር ስደተኛታት ኣለካ። እዚ ከም ሽግር እንድሕሪ ዘይቁጸር ኮይኑ፣ ናይ መሬት ሽግር ኣሎ። እዚ ከም ሽግር እንድሕሪ መርገጽ ክትወስደሉ ዘይኮንካ፣ ጽባሕ ንግሆ ኢሳያስ ምስ ኣልገስና ነርክበሉ። ኦኬ፣ ሕጂ እኮ ስልጣን ወይ ፓርላማ ወይ ሰራዊት ሒዝካ ኣተግብሮ ዝብለካ ሰብ የብልካን። ግን እቲ ኢንተንሽን ናትካ፣ እቲ ድልየትካን እቲ ዕግበትካን ኣርእየኒ ምእንቲ ኣሚነ ምሳኻ ክኸይድ። እንተ ደኣ ኣብቲ ኣነ ዝኣምነሉ ወይ እቲ ንዓይ ዘሕምመኒ ወይ እቲ ንዓይ ዝምልከተኒ ጉዳይ ንዕኡ ኢንዶርስ ዘይትገብር እንድሕር ኮንካ፣ ዘይትኣምነሉ እንተኾንካ፣ ከጸግመና እዩ ብሓንሳብ ክንሰርሕ። እዚ ሕጂ እውን ዝርእዮ ዘለኹ ኣነ፣ እዚ ናይ ተቃውሞ ድኽመት፣ እቲ ሓቢርካ ናይ ምስራሕ ጉድለት ኮይኑ ዝረኣየኒ እንታይ እዩ? ናትና ኣረኣእያ እንተዘይኮይኑ፣ ነቲ ናይ ካልእ ኣኪብና ኣብ ሓደ ጀምቢል ብሓንሳብ ኣቐሚጥናስ፣ እዚ ናይ ኤርትራ ጉዳይ ክንብል ኣይበቓዕናን። እንተዘይኮነ፣ ኩናማ ንውሰድ ንኣብነት። ኩናማ ሽግር የብሎም ክትብል ኣይትኽእልን ኢኻ። ግን ክንደይ እዩ እቲ ዘይኩናማ ብዛዕባ ናይ ኩናማ ጉዳይ ዝዛረብ? ኣይትረክብን ኢኻ። ዓፈር ንብል። ዓፈር ሽግር ኣለዎም። ናይ ባሕሪ፣ ናይ ምግፋፍ፣ ናይ ናብርኦም፣ ውሑዳት ክነሶም ክሳብ ክንዲ ምንታይ ኣብቲ ዓዶም ጠፊኦም ከም ዘለዉ ብዙሕ ሽግራት ኣለዎም። እዚኦም ንዕኦም ጥራሕ ዝምልከት እቲ ካልእ ኣህዛብ ዘይፈልጦ፣ ካልእ ኤርትራዊ ዘይፈልጦ ኣሎ። ሕጂስ ኣብቲ መሓፍል ናትና ወይ ክንራኸብ ከሎና መዓዝ ኢና ነልዕሎ እዚ ጉዳይ እዚ? ኣልዒልናዮ ከማን ኣይንፈልጥን ኢና። ስሕት ኢልካ እዩ ከም ወዝቢ ዝለዓል ተዘይኮይኑ፣ ናትና እዩ፣ እዚ ጉዳይና እዩ ኢልና ክንውንኖ ክንክእል ወላና ሽዑ ኢና ሓደ ሃገራዊ ግንባር ክንፈጥር ንኽእል። እቲ ሃገራዊ ግንባር ወይ እቲ ሃገራዊ ሓድነት ዝበሃል ዝጭርሓሉ ዘሎ ክንገብሮ ዘይከኣልና እንታይ እዩ? ስቕ ኢልካ ሁላሚ ከምዚ መትሓዚ ዘይብሉ ጭርሖታት ጥራሕ ኮይኑ፣ ዴሞክራሲ፣ ማልቲ ፓርቲ፣ መሰል፣ ገለመለ፣ ኣብ ከምኡታት ጥራሕ ስቕ ኢልካ ናይ ጭርሖ ኮይኑ፣ ኣብ ግብሪ ግን ብግብሪ ነቲ ናይ ኤርትራ ሽግራት ወኒንና ክንቃለሰሉ ምዃንና ኣብ ሓደ ክንሰርዖ ብዘይምኽኣልና ነንሕድሕድና ንተኣማመን የለናን። እቲ ውጹዕ ኣነ ወይ ጎዲሉኒ ኣሎ ዝብል ወገን ከኣ፣ እሞ ኣቶ ዓብደልከሪም ንስኻ እዚ ናተይ ሽግር እንድሕሪ ዘይትቕበሎ ኮንካ ሕጂ፣ ጽባሕ ንግሆ እሞ ከመይ ገይረ እየ ክኣምነካ? ሕጂ ከኣ ከመይ ገይረ ምሳኻ ክኸይድ እንድሕሪ እቲ ኣነ ዝቃለሰሉ ነገር ዘይትኣምነሉ ኮንካ? እዚ ሚኒመም እንታይ እዩ ዝበሃል እዚ እቲ መሰረታዊ whatever it's minimum program፣ ኣብኡ ጥራሕ ነቲ ስርዓት ናይ ምልጋስ ጥራሕ ከመይ ጌርካ ኢኻ እሞ ሓንሳብ ከምኡ ትገብሮ? እዚ እቲ ጉድለታት ኮይኑ ዝረኣየኒ። ኦኬ። ገለ ገለ ከማን ኣብቲ እታ ጽሕፍቲ በስማት ኢኻ ጠቒስካዮም። ኣገዳስነቱ ክሳብ ክንደይ ኣለዎ በስማት ነዞም ሰባት እዚኦም ምጥቃስ? በቲ ካልኣይ ሸነኽ ከኣ ገለ ሰባት ከኣ ኣስማትና ኣይትጥቀስ ዝበሉኻ ሓሊፍካዮም ማለት ኢኻ። ብሓፈሽኡ ደኣ፣ ብሓፈሽኡ ገለ ኣሕዋት ኢልካ ወይ ከኣ ኣብ ከምዚ ዓይነት ኣኼባ ብዕለት እዚ ኢልካ ሸፈፍ ኢልካ ምሕላፍ ዶ ኣይምሓሸን ነይሩ ዝብል እውን ገለ ገለ ኣነ፣ እወ፣ ኖ፣ ኖ። መጀመርያ ነገር ኣይትጥቀስ ኢሎምኻ ኣይጥቀስካዮምን ዝብል ጌጋ እዩ። እቲ ቅዳሕ ካብቲ ዌብሳይት ናቶም እቲ ኣዋጅ ከውፅኡ ከለዉ ሰለስተ ሰባት ኣስማትና ኣይተውፅኡልና ኢሎም ባዕሎም ዝፀሓፉ ንዑ እየ ቀዲሓ፣ ናተይ ኣይኮነን። ናተይ ኣይኮነን። ካልኣይ እንታይ ኣምን መስለካ ዓብደልከሪም፣ ኣነ ብናተይ እምነት ኣብ ፓብሊክ ስራሕ እንድሕር መፂእካ፣ ኣብ ፓብሊክ ስራሕ እንድሕር መፂእካ ክትውቀስ ኣለካ። ምእንቲ ኣሰራርሓኻ ከተመሓይሽ፣ ፅቡቕ ኣብ ትገብረሉ ከዓ ክትውቀስ ኣለካ። ስለዚ እዚ ዝገበሩ ሰባት በስማት ክጠቕሶም ዝደለኹ እቶም ቀንዲ ናይዚ ጉዳይ እዚ ጌጋ ኣብቲ ክሊ እቲ ኣሎ ኢለ ስለ ዝኣመንኩ እየ። እቶም ቀንዲ ኮይኖም ዝረኣዩኒ ንዖም ሂበዮም። ካልእ ክህሉ ክእል ግን ከይደ ኣነ ኢንተርቪው ወይ ሪሰርች ኣይገበርኩሎምን፣ ግን እቲ ዝርእዮ ኣብቲ ጽሑፍ ዘንብቦን እዚ እዩ፣ በቲ ዘለኒ ሓበሬታን እዚ እዩ። እንተዘይኮነ መዓት ኣዕሩኽተይ ነይሮም ኣብኡ፣ መዓት ካብ ውድባት ተወኪሎም ዝመፁ፣ ኢንዲቪዥዋል ዝመፁ ዝተኻፈሉ ሰባት ነይሮም። ካብ ስዊድን በዓል ሕሩይ ነይሮም፣ ካብ ካሊፎርኒያ ዝኸዱ ሰባት ነይሮም፣ ካብ ካልእ ውድባት ዝመፁ ነይሮም። እዚኦም ንዓይ ኣይምልከቱንን እዮም፣ ዕዱማት እዮም። ተዓዲሞም ከይዶም ዘዝመስሎም ተዛሪቦም። ግን እቲ መሰረቱ ኮራፕት እዩ ናተይ ኣረኣእያ። እቲ ብልሽው እዩ፣ ካብቲ ኣሰራርሕኡ፣ ካብቲ ኣመሰራርትኡ ምስቲ ዝድለየ ዘሎ ዕላማ ዝኸይድ ኮይኑ ኣይተራእየኒ። እዚ ከዓ ቀዳማይ ግዜ ኣይኮንኩን ዝብሎ ዘለኹ። ካብ ዓመታት ጀሚሩ ብሮክሰል፣ ኣብ ለንደን፣ ኣብ ገለ እዘን መሰረታውያን ገይረ ስለ ዝርእየን ንዐን ስለ ዝወቐስኩ ክንደይ ሰባት ኣለዉ ክሳብ ሕጂ ሰላም ዘይብሉኒ፣ ክሳብ ሕጂ ዝጸልኡኒ ሰባት ኣለዉ። Which I really don't care። ብሓቂ መጺእካ ኣብዚኣ ተጋጊኻ ዝብለኒ ሰብ ክስታይ ግን ንምንታይ ተዛሪብካ፣ ንምንታይ እዚ ነገር እዚ ዘውጸእካ ዝበሃል ነገር እዚ ንዑ ኣይኮንኩን ኣነ እዚ ኩሉ ዓመታት ዘጥፋእኩ። ኦኬ። እሞ ድሕሪ እዚ ጽሑፍ እዚ እንታይ ዝረኸብካዮ ወይ ከዓ ሪያክሽን፣ ብፍላይ ካብኦም ይኹን ገለ ገለ ናይ ይቕሬታ ድዩ ወይስ ናይ ዘይምርድዳእ ድዩ ወይስ ናይ ጌጋ መረዳእታ ድዩ? ገለ ንባብ ድዩ ዝብል ገለ መጺእካ ዶ መልእኽትታት? ኖ፣ ኖ፣ ኦፍ ኮርስ፣ ኣነ ሙሉእ መዓልተይ፣ እቲ ትርፊ ግዜ ቴሌቪዥን የብለይን ክትፈልጥ፣ ኣብዚ ኣብ ቴሌፎንን ኣብ ምስ ሰብ ምርኻብን እየ ዘሕልፎ ዝነውሕ ግዜ። እታ ሓንቲ ቅር ትብለኒ እንታይ እያ፣ ገለ ገለ ሰባት፣ ጥዑያት ሰባት ኣለዉ፣ ብጾተይ፣ ኣዕሩኽተይ፣ ኣብቲ መስርሕ ዝነበሩ። ስለዚ ንዕኦም ቁሩብ ዝጎዳእክዎም ኮይኑ ስለ ዝስምዓኒ፣ ኣነ እየ ንዕኦም ይቕረ ዝብሎም፣ ነቶም ከይሓሰብክዎም ብሰንኪ እንታይ፣ ብሰንኪ ንቑጽነት ድርሽ ርሑስ ከም ዝበሃል፣ ገለ ገለ ሰባት ዝተጎድኡ ኣለዉ፣ ንዓቶም ኣነ ባዕለይ ይቕረ ክብሎም እደሊ፣ ግን ይርድኡለይ ይኾኑ፣ ንዕኦም ከም ዘይጥምት ዝነበርኩ ወይ ፐርሰናል ከም ዘይምዃኑ፣ እዚ ነገር ናይ ውልቃዊ ከም ዘይምዃኑ ክፈልጡለይ ይደሊ። እቲ ካብኡ ሓሊፉ ግን እቲ ዝበልክዎ፣ I don't know፣ ንመን እየ ቅሬታ ዝብሎ፣ ቅረ ዝብለሉ ነገር ዘሎ ኮይኑ ኣይስምዓንን። ሕጂ እውን እብል ኣለኹ፣ ኣነ ሃይማኖት በልማም ኣይጸረፍኩን፣ ሰብ በልማም ኣይጸረፍኩን። ፍልጥቲ እያ እታ ናተይ። እንድሕሪ ጅሃድ ክትብል ነጻነት ዘለካ ኮይኑ ተሰሚዑካ፣ እቲ ካልእ ሰብ ከኣኒ ክሩሴደር ክብለካ ነጻነት ኣለዎ። ተቐበላ ዓይነት እዩ። ሓጻር እያ። እወ፣ ተቐበላ። ደው በል፣ እዚኣ ደው ክትብል ትኽእል እያ። ብኣ ደው እንተዘይበልካ ግን ናታ ግብረ መልሲ ክመጽኣካ እዩ። እዚኣ እየ ዝብል ዘለኹ ብሓጺሩ። እዚኣ ከኣኒ መልእኽቲ እያ። ጸርፊ ኣይኮነትን ዋላ ገለ ኣይኮነትን። ግን እቲ እንታይ እዩ ዝበሃል፣ ወዛል ኣሰራርሓ፣ ሕጂ እውን ወዛል ኣሰራርሓ እዩ። ክሳብ ሕጂ ንርእዮ ዘለና፣ ስቕ ኢልካ ጠረብረብ ዝብል ወዛል ኣሰራርሓ ኢና ንርኢ ዘለና። ነቲ ተቃውሞ ከዓ ንድሕሪት ትመልሶ ኣሎ እምበር ንቕድሚት ክወስዶ ኣየርእናን። ኦኬ። ሕጂ ንኣብነት ብክልቲኡ ሸነኽ እውን ዳርጋ እቲ እስላማይ ሸነኽ ከም ክስታይ ኢኻ በኺሩ ከም ዘሎ ኣብዚ ኣኼባታት እዚ እውን ገሊጽካ ኢኻ። በቲ ሓደ ሸነኽ እውን በቲ ዝንቀሳቐስ ዘሎ እውን ኣሉታዊ ምንቅስቓስ እዩ እምበር ኣብ ኣውንታዊ ወይ ከዓ ኣብ ናይ ሓባር ቃልሲ ዝዕድም፣ ንዕርቂ ዝዕድም፣ ንሰላም ዝዕርቂ እውን ኣይኮነን። ከምኡ እዩ ተረዲእና ዘሎ ካብቲ ጽሑፍካ ማለት እዩ። ስለዚ ሲ ኣብ ምንታይ ደኣ ክራኸብ ኣለዎ እቲ ሰብ? እቲ ሓደ እንተ ደኣ ዘይግደስ ኮይኑ። እንታይ መስለካ? መጀመርያ ነገር እዚ ኣኼባታት ከም ትርእዮ ኣብቲ ክንስደድ ከለና ንገዛእ ርእስና እንታይ ሽሙ ኣለና፣ ዳይሬክሽንስ ኣለና፣ ወገናት ኣለና ንስደደሉ። ሕጂ መብዛሕቱ ካብ ዌስተርን ኤሪትሪያ ዝስደድ ሰብ እንድሕር ርኢኻ፣ መብዛሕቱ ሱዳን፣ ኣብ ስዑድያ፣ ኣብ ኩዌት፣ ኣብ ገለመለ ኣብኡ እዩ ዝተርፍ መብዛሕቱ ግዜ። ካይሮ ኣብኡ እዩ ዝተርፍ። እቲ ካብ ከበሳ ዝስደድ ግን መብዛሕቱ ግዜ ኣብ ኤውሮፓን ኣሜሪካን እዩ ዝኸይድ። እዚ ናይ ስደትና ዳይሬክሽን እዩ፣ ብጂኦግራፊ ኮይኑ፣ ብታሪክ ኮይኑ፣ ካልእ ተኣሳሰረ። ንኣብነት የመን እንተኸድካ፣ እቲ መብዛሕትኡ ንየመን ዝስደድ ናይ ካብ ዓፈር ዘሎ ህዝብና እዩ። እዚ ጂኦፖለቲካል እና ሂስቶሪካል ነገር፣ ብታሪካዊ ነገራት ስለ ዘለዉ ብኡ ምስኡ ዝተኣሳሰረ እዩ። ሕጂ ከምኡ ከስምዕ ይኽእል። ምናልባት ኣብ ኣሜሪካ ብብዝሒ ዘሎ ናይ ከበሳ ቁፅሪ ይበዝሕ፣ ኣፀቢቑ ይበዝሕ። ሕጂ ኣብ ገሊኡ ገሊኡ ይርዳእካ እቲ ፀገም ከም ዘሎ፣ ወላ ደሊኻ እውን፣ ሃገር ዓቢ እዩ፣ ፋሕ ዝበለ እዩ። ስለዚ ኣሜሪካ ቁሩብ እቲ ሽግር ክርዳእካ ይኽእል እዩ። ኣብ በዓል ስዊድን፣ ኣብ በዓል ለንደን ግን ኣብ ክልተ ከተማ፣ ሰለስተ ከተማ እንዳተቐመጥካ እሱ ክርዳእኒ ይክእልን እዩ። እቲ ኣነ ዝትርጉሞ ከመይ እዩ ንሱ፣ ምናልባት እቶም ኤሊት ዝበሃሉ፣ እቶም እንታይ ክንብሎም፣ ላሕመት ናይቲ ሶሳይቲ ዶ ክንብሎም፣ እቲ ሰርክል ናቶም ጸቢብ እዩ። ነፍሲ ወከፍ ምስቶም ዝመስልዎ፣ ምስቶም ቋንቋኡ ዝዛረቡ፣ ንዕኡ ዝመስሉ፣ ደቂ ዓዱ፣ ደቂ ጎደብኡ፣ ገለመለ ምስኡ ጥራሕ እዩ ዝተኣኻኸብ። ስለዚ ናይቲ ካልእ ህዝቢ ሽግር ወይ ናይቲ ካልእ ኣተሓሳስባ እውን ክርዳእ ይሸግሮ እዩ። ሕጂ እዚ ኣብ ዩሮፕ ተቐሚጥና ካንቶናት ንቕመጥ ኣለና ንገዛእ ርእስና። እቲ ናይ ዕርክነትና ሰርክል ብጣዕሚ ጸቢብ እዩ። ካብ ትዕዝብተይ፣ ንኹሉ ይብል ኣለኹም፣ ግን መብዛሕቱ ጸቢብ እዩ እቲ እቲ ፖለቲካ ጽልዋታት ዶ ዘለዎ ኸውን ሳልሕ? ኦፍ ኮርስ፣ እቲ ፖለቲካ ዝገበሮ፣ ናይ ኤርትራ ፖለቲካ ብሓፈሽኡ ሲ ኣብ ከምኡ እተመርኮሰ ዓይነት ስለ ዝኾነ። ያ፣ እሞ ኣንተበኮ እታ ዝብላ ዝነበርኩ፣ እቲ ስርዓት ህግደፍ ብሓደ ገባብ ክንሓስብ ድልየቱ ስለ ዝነበረ፣ ነቲ ንዕኡ ክንሓስቦ ዝጸዓሮስ መሊእናሉ፣ ተቐቢልናዮስ ከምኡ ክንሓስብ ጀሚርና እየ ዝብል ዘለኹ። እታ መጀመርያ ንሳ እያ ነይራ። ስለዚ፣ ኖ፣ ኖ፣ ፈጺመ እዚ ስርዓት እዚ ናሕስየሉ የለኹን። ምኽንያቱ ኩሉ እዚ ጸገም ዘለና ካብዚ ስርዓት ዝወጸ እዩ እምበር፣ ኮፍ ኢልና ኣብ ትሕቲ ገረብ ሽግርና ክንፈትሓሉ ዘይንኽእል ነገር ኣይነበረን። ኤርትራውያን ባህሊ ኣለና፣ ታሪኽ ኣለና። ናይ ሽግር መዓት ናይ ደም ሽግራት ከማን ኣብ ትሕቲ ገረብ ኮይኖም ኣርባዕተ ሓሙሽተ ሰባት ኮፍ ኢሎም ዝፈትሕዎ ዝነበሩ ናይ ሽማግለ ናይ ሽምግልናን ባህሊ ኣለና። ግን እዚ ፌራ ስርዓት ካብ ዝመጻና እዚታት ጠፊኡ ኣብ ውሽጢ ዓዲ ዘይኮነስ ኣብ ደገ እውን ለኪሙና እየ ዝብል ዘለኹ። ስለዚ እታ ከም መልእኽቲ ክመሓላልፋ ዝደለኹ እንታይ እያ? እዚ ጸጋታት ዘለና ኣብ ደገ ዘለና ሰባት ጸጋታት ኣለና። ነዚ ጸጋታት ናትና ነቲ ቃልስና ከነደንፍዖ ክንክእል ተኮይና ገለ ገለ ጌጋታት ኣለዎን ተገንዘብዎን ከም ማለት እዩ። እቲ ናተይ ከም ለበዋ እዩ ክረአ ዘለዎ። ግን እቲ ፖለቲካሊ ቴንስ ስለ ዝኾነ ብጣዕሚ እቲ ቴምፕሬቸር ላዕሊ ስለ ዘሎ ተነካኢ ኮይኑ እቲ ሰብ ኣብ ሰልፍ ዲፌንስ ገለ ይጎይ ደኣ ኮይኑ እምበር ንሱታት ዕሽሽ ኢልካ ሓሊፍካ እንታይ ኣታ ቀንዲ መልእኽቲ እንተተራእዩ ሓደ ነንሕድሕድና ክንዘራረብ ከለና እርኑብ ኣዘራርባ ንዛረብ። እቲ ሶሻል ሽግራት ዘለና ከዓ ኩላትና ብሓንሳብ ንወንኖ። እቲ ሃገራዊ ሓድነት ንብሎ ከዓ ጭርሖ ኮይኑ ክተርፍ የብሉን፣ ኣብ ግብሪ ክትርጎም እዝን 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 የድሊ። እዚአን እየን እተን ሓሳብ ዘምፃእኩ። ንዐን ክርኢ እቲ ሰብ ደስ በለኒ። እቲ ጉዳይ ናይ ተቃውሞ ከምዚ ትሪኦ ዘለኻ ነዊሕ ዓመታት ተኸታቲልካ ኢኻ ሳልሕ፣ ብዛዕባ እውን ብዙሕ ፅሒፍካ ኢኻ። ኣብ መንጎ እቲ ጋብ ወይ ከዓ እቲ ፍልልያ ዘሎ እውን ዝያዳ እስኻ ትፈልጦ ማለት እዩ። ሕጂ እውን በዞም ሰብ ሞያ ትገልፆም ዘለኻ እውን ዳርጋ እቲ ኣካይድኦም ንሪኦ ኣለና ማለት እዩ። በቲ ሓደ ሸነኽ እውን ወላ እቲ እስላማይ ኣካል ዝበሃል እውን ንሱ እውን ፋሕ እንዳበለ እዩ ዝኸይድ ዘሎ ከምዚ ዝገለፅካዮ። ስለዚ እንታይ ኣበይ ብኸመይ ኣገባብ እዩ ክቐርብ ዘለዎ እቲ ኩነታት? እንታይ እዩ ምኽርኻ? ኣነ እንታይ መስለካ ዓብዱልከሪም፣ ኣንተ እውን ምስ ከራኒ ይዛረብ ነይረ ብዛዕባ እዚ ጉዳይ እዚ። ሓደ ጌጋ ኣሎ እንድሕር ኢልካ ክትዛረበሉ ክትእርሞ እንተኾንካ መጀመርያ ነገር ክትፈልጦን ክትዛረበሉን ክትክእል ኣለካ። እንድሕሪ ክትዛረበሉ ጀሚርካ ከዓ ኖ እዚኣ ባኢሳ እዚኣ ከምዚ ኮይና እንድሕሪ ዝብል ኮይኑ ከዓ እቲ ክፅሕፍን እቲ ነዚ ነገር እዚ ኣብ ባይታ ከምፆ ዝኽእል ከምዚ ከማይ ማለት እዩ ኣይተተባብዖን ዘለኻ። እንድሕሪ ኦቨርሊ ሰንሰቲቭ ኮንካ ብጣዕሚ ተነካኢ ኮንካ ነዛ ኤርትራስ ከም እንቃቑሖ ጌርካ ትወስዳ፣ ኖ ብሃይማኖት ተተዛሪብኩም ጠፋእና፣ ብገለ ተዛሪብኩም ጠፋእና ብለካስ ቁርብ ኣብ ነፍስና ነፍሲ ተኣማንነት ክህልወና ኣሎ። ሃገር ኢና፣ ህዝቢ ኢና፣ 4 ሚልዮን ወረኤቨር 5 ሚልዮን ወረኤቨር ቁፅርና ይኹን ኩላትና ሃገርና ንፈቱ ኢና። ሃገሩ ዘይፈቱ ኤርትራዊ ክሳብ ሕጂ ርኢኹም ግን من الحب ما قتل ከም ዝበሃል ካብ ብዙሕ ፍቕሪ ዝቐትላ ሰብ ኣሎ፣ ካብ ብዙሕ ፍቕሪ ዘፅምዓ ዝብድላን ኣብ ምቕታል እያ ትኸይድ ዘላ ኤርትራ እውን። እታ ኤርትራ ባዕላ ኣብ ምቕታል ኢና ንኸይድ ዘለና። ስለዚ ኣብኡ ጥርጥር ካብ ዘይሃሎ እዚ ሰናይ ሓሳባት እዚ ካብ ሃለውና ኩላትና እቲ ጌጋታትና ክንዛረባሉ ክንክእል ኣለና። ብጅምላ ኮይኑ ብከፊል ክንዛረበሉ ንኽእል ኣለና። ሕጂ ኣብቲ ናይ ከበሳ ሽግር እንድሕር ርኢኻ ሕጂ ዘይንፈልጦ ዝነበርና እዚ ናይ ኣውራጃታት ባእሲ ክሳብ ክንድዚ ንሪኦ ዘለና። እዞም እቶም ዓበይቲ ብሓንሳብ ኮፍ ኢሎም ኣንቱም ሰባት እዚ ነውሪ እዩ ክብሉስ ክኽእሉ ኣለዎም። እቲ ኣፍልጦ ዘለዎም ግን ኣነ ሕጂ ሓደ ካብ በርካ መፂኡ ብዛዕባ ሓማሴን ኣኮሎግዛት እንታይ ምዃና ዘይፈልጣ ሰብ ኣብዚ ጉዳይ እዚ መፂኡ ክዓርቕሲ ኣይፅበዮን እየ። ምክንያቱ ኣይፈልጦን እዩ፣ ኣፍልጦ የብሉን። ኣፍልጦ እንተለዎ ኦኬ ከበርክት ይኽእል እዩ። ግን እቶም ዓበይቲ ዓዲ ዝበሃሉ፣ እቶም ተሰማዕነት ዘለዎም ሰባት፣ እቶም ፖለቲካል ፓርቲ ዝበሃሉ ካብኡ ተኣሽፉ ዘለዎም ነዚ ነገር እዚ ደው ክብል ምናልባት መፍትሒ ክደልዩሉ ኣለዉ። ኣብቲ እስላማዊ ሸነኽ ከዓ ሽግር ኣለና። ሕጂ ኣነ ኣይ ዶንት ኤክስፔክት ሓደ ክርስትያን መፂኡ እቲ ሶሻል ሽግራት ዘሎ ዘይፈልጦ ክኣትዎ ኣይክእልን እዩ። ከምዚ ዓንተቦ ዝብሎ ዝነበርኩ ሕጂ እቲ ኢንተር ነንሕድሕድና ኣብ ናይ እስላም ጉዳያት ክንዛረብ ኮነ ዝዓበየ ሽግር ዘለና ሕጂ እንታይ ኮይኑ ፍቕህ ኮይኑ ዘረባና ኩልየት ሸሪዓ ገለ ገለ ኢልካ ትዛረብ ፀኒሕ قال محمد قال رسول قال መን እዩ ሶሪ ኣቡ ሁረይራ ከም ዝበለ ከለ ከም ዝበለ ሓዲስ ኮይኑ ሕጂ የጀማዓ ኩልየት ሸሪዓ የለና ንሕና ብእሙር ሲያስያ ንዛረብ ኣለና ኣብኡ ንዛረብ። ስለዚ ካብቲ ዘይንፈልጦ ነገር እዚ ኣብ እስልምና ስኻ ትፈልጥ ኢኻ እንታይ ፈርድ ክፋያ ፈርድ ዓይን ኣይኮነን። ኩላትና ፈቂህን ክንከውን የብልናን፣ ኩላትና ክኢላታት ናይ ሃይማኖት ገለ ክንከውን የብልናን። ስለዚ ኣነ ከመይ ገይረ እየ ክካታዕ ምስ ሓደ ኣብ ዘዝደርበይክዎ ዓረፍተ ነገር እንድሕሪ ሓዲስ ዘምፃለይ ኮይኑ ምስ ሓዲስ ክበኣስ ኣይትኽእልን ኢኻ። ሕጂ እዚ እቲ ዝዓበየ ሽግር ናይ ዲስኮርስ ኮይኑ ዘሎ ብዚ ሶሻል ላይፍ ዝርእዮ ንሱ ኮይኑ ሓደ ሓዲስ ሰሒሕ ኣልቡኻሪ ሒዙ መፃካ ንስኻ ከዓ ነብስኻ ሒዝካ ትመፆ። ሕጂ ገለ ገለ ተልካ በቲ መፅሓፍ ገይሩ ፀፍዓካ። ስለዚ ክትዛረብ ኣይትኽእልን ኢኻ። ደርፊ እንተሰሚዕካ እዛ ደርፊ ክትፅብቕ ገለ እንድሕር ኢልካ ኣነ ደርፊ ፈቱ እየ እንድሕር ኢልካ ኖ እዚ ብድዓ ብለካ። እንታይ ማለት እዩ ብድዓ? ከምዚ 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 ኮይኑ ሽዑ ምንታይ ትኣቱ? ኣብ ቴዎሎጂ ትኣቱ። ሲምፕል ጀስት ፈይሩዝ ዝሰምዕ ኣለኹ ኣይ ዋንት ቱ ኢንጆይ ኢት። ሕጂ እዚታት ንገዛእ ርእሱ ይረሓሓቆ ኣሎ እቲ ሰብ። ሶሻል ላይፍ ናትና ነንበይኑ ዓይነት ኮይኑ ጠባያትና። እዚታት ክንዘራበሉ ዘለና ነገር እዩ። ነንሕድሕድና ይንበፃፅሐና ኣለና ከምቲ ዝነበረ ባህሊ። ስለዚ እቲ ሶሳይቲ ንገዛእ ርእሱ ይልሕልሕ ከም ዘሎ ንርስዖ ኣለና። እዚታት ክንፈትሕ ተኮይና ክንዘራበሉ ክንክእል ኣለና። ግን ዓቢስካዮ ክትፈትሖ ኣይትኽእልን ኢኻ። ስለዚ እቲ ናይ ኤርትራ ሽግር እውን እቲ ኣብ መንጎ እቲ ኩሉ ክፋላት ናይ ኤርትራ ዘሎ ኣግሂድና ክንዛረበሉ ክንክእል ኣለና፣ ክንውንኖ ክንክእል ኣለና። ብሓንሳብ ብሓደ ኢድ ክንቃለሰሉ ባህላ እየ። خبرنا كلم. أذناب ولا جواسيس قلوب خبرنا كلم. خدر الإباق شونا لباس مرا. ኦኬ፣ እወ፣ ሳልሕ፣ እቲ ዝበልካዮ እኳ፣ እቲ ብፍላይ ኣብቲ ናይ እስላም ሸነኽ፣ ከምዚ ዝበልካዮ ሽግር ኣሎ። ግን ኣብቲ ፖለቲካዊ ሕቶ ወይ ከዓ ኣብቲ ናይ መሰል ሕቶ ዝበሃል፣ ቅድሚ ኣብ ናይ ሕቶ ናይ ፍቅህ ምኻድና ወይ ከዓ ኣብቲ ውሽጢ ናይ እስልምና ዝብሎ ዘይኮነሲ፣ ኣብቲ ዓበይቲ ነገራት ወላ ምስቲ ካልኣይ ሸነኽ ኤርትራዊ ንሰማማዓሉ፣ ኣብኡ ከማን ሕቶታት ሽግር ኣለዎ እቲ እስላማይ፣ ኣብቲ ሕቶ ናይ መሰል። እዋ፣ እንታይ መስለካ? እዛ ተረዲእካ ኣሎ በሃላ፣ ግን እንታይ በሃላ፣ ያኒ፣ እቲ ከምዚ መቃቂልካ ከፋፊልካ ፍትሓዮ ዝብል ሽግር ኣይኣምንን እየ። ኤርትራዊ ጉዳይ ኣብ ኤርትራዊ ባይታ ክፍታሕ ኣለዎ፣ ኣብቲ ሃገራዊ ዝኾነ ባይታ ክፍታሕ ኣለዎ ኢለ ዝኣምን። እዚ እምነት ናተይ እዩ፣ ሊበራል ዲሞክራቲክ ኣረኣእያ እዩ። ካልእ ሰብ ከይሰማምዓኒ ይኽእል እዩ፣ ግን እዚ እምነተይ ስለ ዝኾነ ንዑ እየ ኣነ ዝድርኽ ዘለኹ። ሕጂ እንታይ በሃላ እየ? ክጸፍፍ ኣለዎ። እቲ ጉዳያት ከማን ኣብቲ ናይ ኤርትራዊ ባይቶ ከይመጸ ክጸፍፍ ኣለዎ። ባይቶ ከም ኤርትራውያን ኮይንና ኩላትና ንዛረበሉ ከይበጽሐ ጸፊፉ እዩ ክመጽእ ዘለዎ። ንኣብነት ናይ ኤርትራ ጉዳይ ክንብል ከለና ሕጂ ኩሉ ኤርትራዊ ዝተኣከበሉ፣ ናይ ኣከሎ ግዛይን ናይ ሓማሴን ሽግር ተምጺካለይ 90% ካብ ሰብ እንታይ ምዃኑ እዚ ዘረባ እዚ ክርድኦ ኣይክእልን እዩ። ኣነ ኤግዛምፕል ክህበካ፣ ብዛዕባ መሬት ንዛረብ ነርና ምስ ሓደ ዓርከይ። ሕጂ፣ ብዛዕባ ናይ ሰምበል መሬቶም ከም ዝሰኣኑ፣ ኣብ ከተማ ከም ዝኸደ፣ ንሶም እውን መሬት ከም ዘይብሎም ገለ መለ። ሰምበል ሚታ ኢሉኒ። እንታይ ማለት እያ ሰምበል? ሰሚዕዋ ኣይፈልጥን። ተረዲካኒ? ሕጂ፣ ከምኡ ሽግር ኣሎ። ነቲ ካብ ከበሳ ዝመጸ ሰብ ከኣኒ ብዛዕባ እቲ ጉዳያት ናይ ላጅኢን ገለ እምገርጉር፣ ኣቡ ስታ፣ ኣበይ ዓሸራ ኣታ እምገርጉር ክብለካ እዚ እዩ። እወ፣ ሕጂ እንታይ ማለት እያ? ሰምሰም እንታይ እዩ? ኣሮማ እንታይ? ብዙሕ ኣሎ ዘይፈልጦ። ሕጂ እንታይ ሽግር ከም ዘሎ ኣብ ሶሳይቲ ከማን ሕጂ ደኣ እዚ ስደተኛታት ብብዝሒ ክኣትዎ እንዳጀመረ እዩ ዝፍለጥ ዘሎ እምበር፣ 30 ዓመት፣ 40 ዓመት ዝገበረ ብዙሕ ዝፈልጦ ሰብ የብሉን። ሕጂ ንዕኡ ከማን ኣጽፊፍካ ከተቕርቦ፣ ዓቕሚ ክህሉ ኣለዎ። ምእንቲ ኣብ ሃገራዊ ባይታ ብሓንሳብ ጌርና ኣብ ሓደ ዘንቢል ከም ሃገራውያን፣ እዚ ጉዳይ ናይ እስላም እዩ፣ እዚ ጉዳይ ናይ ኩናማ እዩ፣ እዚ ናይ ዓፈር እዩ፣ እዚ ናይ ክርስትያን ከይበልና፣ ኩሉ ብሓንሳብ ኣኪብናስ ኤርትራዊ ሽግራት እዚ ይመስሉ፣ ነዚኦም ንምፍታሕ ኢና ከኣ ንቃለስ ዘለና ክንብል ክንክእል ኣለና። ጽቡቕ፣ ግን፣ ሳልሕ፣ መን እዩ ክወስዶ እቲ ዝተበግሶ? ንኣብነት ኣብ ዋዕላ ዝከር ኣብ 2010፣ ንኣብነት ነርካ ዲኻ ኣብቲ ዋዕላ ወላ ኣብ ኣዋሳ ኢኻ ኣርኪብካሉ? ከምዚ ዓይነት ሕቶታት፣ ዳርጋ፣ ብሰፊሑ ተቓሊሱ፣ ማለተይሲ ተኻቲዕዎ እዩ እቲ ሰብ። ካብ ኩሉ ክፋላት ይመጽኡ ነይሩ ሕብረተሰብ ኤርትራ ማለት እዩ። ሕቶ ናይ ብሄር ይኹን፣ ሕቶ ናይ ሃይማኖት፣ ሕቶ ናይ መሬት፣ ሕቶ ናይ ስደተኛታት፣ እዚ ክትገልጾ ዝጸናሕካ፣ ማዕቢሉ እውን እቲ ትብሎ ዘለኻ፣ ኣብ ኮሚሽን ማዕቢሉ፣ ዳሕራይ ከኣ ኣብዚ ባይቶ መጽዩ፣ እቲ ባይቶ እውን ከምዚ ትፈልጦ ኣይሰረሐን ማለት እዩ። በቲ ካልእ ሸነኽ ከኣ እዞም ሰብ ሞያ ንብሎም ዘለና ከኣ፣ ኣብ ከምዚ ዓይነት ኣካይዳ ይኸዱ ኣለዉ። ሕጂ መን እቲ ተበግሶታት ወሲዱ ብሓቂ፣ ኣብ ተግባር ከውዕሎ ነዚ ነገር እዚ፣ ነታ ሃገር ከድሕና? እሳ እያ ጠፊኣታ፣ እወ፣ እንታይ መስለካ? እታ ካልኩሌሽን እያ ጠፊኣትና ዘላ ንሕና ሕጂ። እወ፣ እታ ሓሳብ እኮ ከምዚ ኣነ ዝብሎ ዘለኹ ሓድሽ ኣነ ዝፈጠርኩ ኣይኮነን። ደኺምና እኮ ካብ ሓሳብ እኮ ከም ሓሳብ ከም ናትና ዝበዝሕ ሓሳባትን ከም ናትና ዝሓስብ ፕላናትን መጽናዕትታትን እንድዒ ኣብ ታሪኽ ኣፍሪቃ ከማና ዘሎ ኣይመስለንን። ከማን ካብ መጠን ንላዕሊ ኢና ጥሪና ከምኡ። እታ ድኽመት ዘላትና እንታይ እያ? እቲ ብሓሳብ ኣብ ወረቐት ነቕርቦ ኣብ ግብሪ ናይ ምትርጓሙ ዓቢ ሽግር ኣለና። ኣነ ከም ጸሓፋይ ግዳይ ኣብዚኣ ክሃድም ምእንቲ፣ ከም ጸሓፋይ እዝን እዝን ኣሎ ኢለ ተንዊር እዩ፣ እዕላም እዩ፣ እወ። ከም ናይ ሓበሬታ ምሃብ እዩ። እወ፣ ሓበሬታ እየ ክህብ ዝኽእል ኣነ ከም ጸሓፋይ። ምናልባት ኣብቲ ናይ ቲንከርስ ባይታ እንድሕሪ ጥልቕ ኢለ ቁሩብ ከኣኒ እዝን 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 ይመስለኒ ኢለ ከብርህ ይኽእል። ካብኡ ንንየው ግን ሰብ ዓቕሚ ሰባት ኣብዚ ክዋፈሩ ዝኽእሉ፣ ለባማት፣ ናይ ፖለቲካ ክእለት ዘለዎም፣ ኔጎሽየት ክገብሩ ዝኽእሉ፣ እዞም ሰባት እዮም ክሕዝዎ ዘለዎም እቲ ነገር። ነዚ ከኣ ክኸውን ዝኽእል ዝመስለኒ እቲ ባይቶ፣ እቲ ዝበለጸ ኣገባብና ከም ላቦራቶሪ ጌርና ክንወስዶ ዘለና እቲ ባይቶ እዩ። እቲ ባይቶ ግን ደኺሙና፣ ብብዙሕ ምኽንያታት ደኺሙ። ግን እቲ ድኽመታቱ እንዳጸብጸብና ምሉእ መዓልቲ ኣብ ጭቃ ዘይንንቀሳቐሰሉ ጭቃ ከይንጥሕል ምእንቲ ሽግር ነይሩ ንርድኦ ኢና ኩላትና፣ ስለዚ ምትንታኑ ኣየድልን እዩ። ግን እቲ ከም መሪሕነት ዝወሰደ ሓላፍነት ከዓ ካብዚ ጭቃ ከውፅኣና ዘይምኽኣሉ ከዓ ስንፈት ኣርእዩ። ሰኒፉ እዩ። ወላ ዝኾነ ምኽንያት የምፅእ ሓላፍነት ካብ ወሰደ ካብዛ ጭቃ ከውፃና ክኽእል ነይርዎ፣ ከውፃና ኣይከኣለን። ሕጂ እቲ ተስፋ ዘሎ እንታይ እዩ? እዚ ኣኼባ ናይ ክንደይ መዓልቲ ዝመፅእ ዘሎ ኣብቲ ታኼላ ዘለናዮ ታኼላስ ካብኡ ወፂና ኣብ ንቑፅ መሬት በፂሕና ክንስጉም እንተዘይኮነ ዓመታት ምፅብፃብ ብዙሕ ተስፋ ዝህብ ወይ ዘበራትዕ ኣይኮነን። ምክንያቱ ኤርትራ ነፃ ክትወፅእ 30 ዓመት ገይራ፣ ኣብ ትሕቲ ባርነት ናይ ኢሳያስ ግን 24 ዓመት ገይርና ኣለና። ስለዚ ብከምኡ ጌርና ክንመዝኖ ክንክእል ኣለና። ክሳብ ሕጂ ኣየፍረናን፣ ደኺምና ወዲቕና ብጣዕሚ ፈሺልና ኢና ክንብል ዘለና። ስለዚ ንዕኡ እንድሕር ኣሚንካ ጥራሕ ኢኻ ከማን ንቕድሚት ንዕኡ ክትቅይሮ ትኽእል። ንሱ ግን ኣይ ተመክሮ እዩ ገለመለ ኢልካ ኣቕሊልካ እንተሒዝካዮ፣ ኦኬ፣ እንድሕር ተመክሮ ፅቡቕ ነይሩ፣ ሕጂ እውን ተመክሮ ምውሳኽ ግዲ የብልካን። 10 ዓመት ተመክሮ ካልኣይ ግዜ ውስኽ። ከምዛ ቆልዓ ኣብ ሻድሻይ ክፍሊ ኮፍ ኢሉ 7 ዓመት ዝተርፍ እሞ ዓመት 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 ዝደግማ፣ ከምኡ ንኸውን ኣለና። ስለዚ ግራጅዌት ክንገብር ኣለና ካብቲ ፍሽለት፣ ኣብ ዓወት ግራጅዌት ክንገብር ኣለና። ንሱ ከዓኒ እቲ ብሓንሳብ ዘየስርሓና ዘሎ፣ ዘድክመና ዘሎ፣ ዘን ዝበልክወን ነገር እያ። ንሕድሕድና ሚስትራስት ኣሎ ይብለካ። ኩሉ ሰብ እዩ ከምኡ ዝብል። ኣይንተኣማመንን ዘለና እዩ። ንምንታይ ነይተኣማመን ዘለና? ንዓይ ኣነ ክገልፅ ዝፍትን ዘለኹ። ደይንተኣማመን ዘለና ጉዳየ ስለ ዘይትቕበለኒ ዘለኻ ኣይኣምነካን እየ። ጉዳይካ እንተዘይተቐበልኩ ከዓ ኣይትኣምነንን ኢኻ። ስለዚ ሱቕ ኢልና ኣይንተኣማመንን ኢና፣ ናተኣማመን ኢና። ኦኬ፣ ዶክተር ከድካ ሎሚ ልብኻ ሓሚምካ ኣለኻ ብለካ፣ ፅባሕ ትኸዶ ልብኻ ሓሚምካ ኣላ፣ ድሕሪኡ እንታይ ክትብሎ ኢኻ? ዋ፣ ነጊርካኒ እኮ፣ ሕጂ ፈውሲ ግበረለይ፣ ልበይ ሓሚማ ከም ዘለኹ ፈሊጠ ኣለኹ፣ ሕጂ ኣብቲ ፈውሲ ምፃእ። እዚ እቲ ክንርእዮ ዘለና ኮይኑ ይስምዓኒ። ኦኬ፣ ብኻልእ ሸነኽ እውን ተበግሶ ወሲድካ ዓዲምካዮም ነዞም ሰባት እዚኦም ወይ ከዓ ፃውዒት ኣቕሪብካሎም ኣለኻ። እቲ ፍታሕ እውን ብርእይቶኻ ንኣብነት ምስዞም ናይ መታሕት ሕቶ ኣልዒሎም ዘለዉ፣ ምስኦም፣ ነቶም መታሕት ካልኣይ ገፅ ናይዚኦም ዲኻ ገሊፅካዮም? ንሶም ገለ ቅር ኢሎም ኣለዉ ካባኻ። ገሊኦም ከም ዘዕበኻዮም ወይ ከዓ ዝነኣድካዮም ወሲዶሞ ኣለዉ። ገሊኦም ከዓ ከም ካልኣይ ገፅ ናይቲ ንሕና ዕላማናን ዝብል ከምኡ ተወሲዱ ኣሎ። ስለዚ እዚኣ እውን ተብራህካያ ዝሓይሽ እዩ። እንታይ ይመስለካ፣ እቲ ሰንሲቲቪቲ በዚሑ እንድዩ፣ ብጣዕሚ ሰንሲቲቪቲ በዚሑ። ዳሕራይ እቲ ሰብ በብናቱ ክርድኦን በብናቱ ክትርጉሞን ከዓ ባህርያዊ እንድዩ። ኣነ ተመክሮ ኣለኒ ብኡ፣ ስለዚ ብዙሕ ክስታይ ይገብረኒ እዩ። ኣነ እታ መልእኽቲ እንድሕር ዝተብሂልካላ ፀቢቕካ እንታይ እያ፣ እቲ ጌጋታት ናትኩም ኮይኑ ዝረኣየንስ ንዕኡ ፈሊጦም ከረድኡኹም ዝኽእሉ ሰባት ኣለዉ። ከምቲ ንስኹም ዘይጀሃዲ እስላሚ ኢልኩም ትስንብዱሉ፣ ኣስማትኩም ክሰምዑ ከለዉ ዝስንብዱ ሰባት እውን ኣለዉ። ዝስንብድ ሰብ ኣሎ ካባኻ። ስለዚ ንሱስ መዘና ኮነካ እዩ፣ የረድኣካ እዩ፣ የምህረካ እዩ። ኤዱኬሽናል። ኣነ ነቲ ክልተ ኣተሓሳስባ ዘሎ ነንሕድሕዶም ክወቃቀሱ እሞ፣ ኦኬ፣ ከም ሚረር፣ ከም መነፅር ኮይኖም ነንሕዶም ክረኣዩ፣ መስትያት ክኾኑ። እዋ፣ እዚኣን እዚኣን ሓበላ ኣላትካ ክብሎ፣ እቲ ሓደ ከዓ እዚኣን እዚኣን ሓበላ ኣለካ ክብሎ፣ ክቀራርበና ይኽእል ዝበልኩ። በስ ሓንቲ ነገር ከይሓለፍኳ፣ ከይበልኳ ክሓልፍ ዘይደሊ። ብዛዕባ እቲ ዝፀሓፍክዎ መልሲ፣ ኤፍንዲ ፅሒፎም ነይሮም። መልሲ እዚኣ ክሓልፋ ኣይደልን። ምክንያቱ ብጣዕሚ ሪስፔክትፉል ዝኾነ፣ ክብረት ዘለዎ መልሲ እዮም ሂቦም። እቕሬታ ዋላ ገለመለ ገለመለ፣ ኣነ እቕሬታ ኣብ ምንቲ ምንታይ ንዓይ ይቕሬታ ክብሉኒ፣ ምክንያቱ ሓላፊኦም ኣይኮንኩ፣ ንጉሶም ኣይኮንኩ፣ ዋላ ገለ ከምኦም ነፃ ሰብ እየ። ስለዚ እቲ ግን ብክብረት ስለ ዝመለሱለይ ንዓ ከየመስገንኩዎም ክሓልፍ ኣይደልን። ኣይ ሆፕ እቲ መልእኽተይ ተረዲኦሞ ክኾኑ። ካባይ ዝድለ ግደ ከዓኒ ካብኦም ዘይኮነ ካብ ማንም ሰብ እታ ክገብራ ዝኽእል ግደይ ክፃወት እየ። እወ፣ እቲ ናይ እቶም ኣሕዋትና ናይ መታሕትሲ በዛ ኣገባብ ኢኻ ገሊፅካያ ዘለኻ እያ ትግለፅ እምበር ካልኣይ ገፅ ናይቲኦም ኣይኮኑን ኢኻ ትብል ዘለኻ ማለት እዩ። ከምኣ ድያ? ከሐጉሰካ እየ። ነቶም ከምኡ ዝብሉ ዘለዉ ሽግር ከማን ቁሩብ ክፈትሓሎም። ከምኣ ኣይበልኩን፣ ግን ከምኣ እንተበልኩ እንታይ እታ ሽግራ? ከምኣ እንተበልኩ እንታይ እያ ሽግራ? ነዞም ሰባት እዚኣቶም ንስኹም ናይ ከበሳ ጉዳይ ጥራሕ እዩ ዝግድሰኩም ኢለ ከሶም ኣለኹ። ኦኬ። እቶም ሰባት ከ እንታይ ኢሎም? እቲ ቀንዲ መለዓዓሊኦም እንታይ እዩ? ናይ መታሕት ጉዳይ ዘይኮነን? እወ፣ እሱ እዩ። ስለዚ ኣበይ ኣላ እታ ጌጋ? እሶም ኣብ መታሕት ከምዚ ኮይንና፣ ከምዚ ኮይንና፣ ከምዚ ተበዲልና ገለ ኢሎም እቲ ኤምፋሲስ ናቶም ሎውላንድ ሊግ እዮም ዝፅውዑ። ስለዚ እቲ ናይ ሎውላንድ እሱ ቀዳምነትና እዮም ዝብሉ ዘለዉ። ፅሑፋቶም ከምኡ እዩ ዝብል። ስለዚ እንታይ እታ ነውራ ከም ዓይለ እንተዝኸውን ከ? እታ መልእኽቲ እወ፣ እሞ ስለዚ ንኸምኣ ንኽርድእዋ፣ እወ፣ ፅቡቕ እዩ፣ ንኸምኣ ንኽርድእዋ። ይርዳእ ብለካስ፣ ኖ፣ እንድሕሪ ኣነ ሕጂ ንኣብነት let's say ካልእ ተፀውዕና ሕጂ ካልእ ሽግርካ ከተእትወኒ እንዲኻ፣ ደሓን ይትረፈና። ኣብ ግዜኡ ግን እንታይ መስለካ? እዋ፣ ባ ከይበፅሓኒ ድሓን ሕጂ ለምቅነ ብዙሕ ኣለኒ። እሺ፣ እንታይ መስለካ? እቲ ኣነ ሕጂ ንኣብነት ውድባት ኣለዋ፣ ናይ እስላሚክ ውድባት ኣለዋ። እቲ ጉዳየን ኣግሂደን ይዛረቡ ኣለዋ። ወይ እሶም ኣግሂድኩም ተዛረቡ እንዳበልኩም ንዖም ናይ ከበሳ ኢና በሉ፣ ሰልፊ ናፃነት በሉ ከማን ንብሎም ኣለዉ። እወ። ሽግር የብለይን ከምኡ እንተ ኢሎም። ግን እዚ ሓደ ሓሳብ ሒዝካ ካልእ ከም ሰኪላር ወይ ከም ሊበራል ዴሞክራቲክ ክትመፅእ እሱ ደስ ኣይብለንን እዩ። ንኣብነት እስላሚክ ውድባት ኣለዋ፣ እስላሚክ ኣጀንዳ ኣለወን። እዚ እስታይ ኮን ባዕሎም ኣዋጅ ዝገብርሉ ነገር እንድሕር ኮይኑ ሓደ ነገር ንምንታይ ክትከፈላ ሞታ ዝተኣወጀት ነገር ዘሰክፍ የብላን። ንኣብነት ንቀርኒ ስኻ ምእንቲ መሰል ናይ ኩናማ ኢኻ ትቃለስ ዘለኹ ተበልኮ ፀሪፍካ ንክብለኒ ድዩ? That is his program። መሰል ኣለዎ ከምኡ ክገብር። ንዓይ ዝቃለስ ዘሎ ወይ ናይ RSDA፣ ናይ RSDO ናይ ዓፈር፣ ንስኹም ናይ ዓፈር መሰል ኢኹም ትቃለሱ ኣለኹም ተበልኮም ክቅየሙኒ ማለት ድዩ? That's what they do። እሳ እታ ተኣሽምኦም። ስለዚስ ብዙሕ ክስታይ ሴንሲቲቭ ዘይምዃን፣ ግን እቲ ነገር ክነግረካ ፈልጦ እየ እቲ ውሽጡ። ገለ ሰባት ኣለዉ ብከምዚ ሕጂ ዝተቀየሙኒ ሰባት ኣለዉ። ናይ ቀደም ናይ 5 ዓመት ናይ 7 ዓመት ቂምታ ዘለዎም ሰባት ኣለዉ። ንሳቶም እዮም ብኢሜይል ዶ ብገለ ገለ ርኢኹም ዶ ሳልሕ ዝበለና፣ ርኢኹም ዶ ሳልሕ ዝበለና ኢሎም ከምዚ ዘሳውሩ ዘለዉ ፈልጦም እየ። ግን ኣብዚ ብሃገራዊ ጉዳይ ንዛረብ ስለ ዘለና ኣብ ቁሩብ ናይ ኢጎን ናይ ውልቀ ሰባትን ነገር ኣብኡ ክኣቱ ስለ ዘይደለኹ ሸፈፍ ኢለ ክሓልፍ እየ እምበር እቶም ሃንደስቲ ናይዝን እቶም ዘሳውሩ ዘለዉ ንፈልጦም ክልተ ሰባት እዮም። By the way ብዙሕ ኮይኑ ከይስማዓካ። ስለዚ እቲ ዘይፈልጥ ከዓኒ ብዝመፅኦ እስኻ ከምዝን ከምዝን ተልካንስ ኣብ ጥርጠራ እውን ክኣቱ እየ ወላ እንተዘይኣመንኩኻ። ስለዚ ሽኩክ የእትውሎም። ሳልሕ ከምዚ ኢሉና፣ ሳልሕ ከምዚ ገይሩ ቃሊሉና፣ ሳልሕ ከምዚ ገይሩና ኢስና ኢሉ እንድሕሪ ዓው ኢሎም ተዛሪቦም ገለ ዝዓግቡ ሰባት ክረኽቡ ስለ ዝኽእሉ ንሱ እዩ። ግን ሕጂ I think ብዓረብኛ ዝተተርጎመ everybody is calmer። ብዙሕ ኣንቢብዎ እዩ። ወብዙሕ ከዓ ክሳብ ሕጂ ኮሜንት ህበሉ ኣሎ እቲ ፅሑፍ። እንታይ ኢና ክንብል ዘለና? እዚ ክልተ ሸነኽ ዝገለፅካዮ ገለገለ እውን ዳርጋ እቲ ሽግርሲ ኣብ ክልተ ዝፈለኻያ እዩ ዝመስል፣ ወይ ከዓ ጉዳይ ናይ መታሕትን ጉዳይ ናይ ሙርተፋዓት ወይ ከዓ ናይ ከበሳ ኮይኑ እዩ ዝመስል። ክልቲኦም ተራኺቦም ጉዳይ ናይ ኤርትራ ይፍትሑ ዲኻ እታ መልእኽቲ፣ ወይስ ከምታ ዓንተወይ ትገልፃ ዘለኻ ካብኡ ዝዓበየ እቲ ጉዳይ ናይ ኤርትራ ጥራሕ መታሕትን ከበሳን ኣይኮነን? ያ፣ ተኣሽሙ ኣሎ። There is so many ways to skin a cat ዝብል ዘራርባ ናይ እንግሊዝ ምስላ ኣሎ። ድሙስ ብብዙሕ መገዲ ኢኻ ትጠብሓ ይብሉ። I don't know ስለምንታይ ይጠብሕዋ እታ ድሙ ይተረዳእኒ፣ ግን ኣበሃል ኣሎ ከምኡ ዝበሃል። ስለዚ እቲ ነገር እንታይ እዩ? ናይ ኤርትራ ሽግር ኣብ ጠረጴዛ ኣንቢርካ እንድሕር ርኢኻዮ ብኩሉ መዳያቱ ሌየርስ እዩ፣ ሓደ ኣይኮነን። ሓንቲ መለክዒ ምፅኢ ካብዛ መለክዒ ኩሉ ክውተፍ ኣለዎ ኣይኮነን እቲ ሽግር። ናይ ኢኮኖሚ ሽግር ኣሎ፣ ኣረኣእያ ንገዛእ ርእሱ እቲ ናትና ኣመፃፅኣ። ከበሳ ዘሎ ሰብ ሓረስታይ እዩ ኢኮኖሚ ናቱ። ኣብ መታሕት ዘሎ መብዛሕቱ ብከብትን ብጥሪትን ዝናበር እዩ። ኣብ ጋሽ ሓውሲ ናይ ክልቲኡ እዩ። ኣብ ደንከል ተኸድካ መብዛሕቱ ብንግድን ብግፋ ዓሳን ዝኸይድ እዩ። ስለዚ ኢኮኖሚካሊ ክንዛረብ ከለና እዚ ፍልልያት እዚ ግምት ከነእቱ ኢና። ብዛዕባ ሃይማኖት ክንዛረብ ከለና ከዓ እቲ ክልተ ዓበይቲ ሃይማኖትን እቲ ካልእ ከዓኒ ኣብዚ ናይ ከባቢ ኩናማ ዘሎ ውሑድ ደኣ ይኹን እምበር እዚ ብግምት ከነእቱ ኢና። ብቋንቋ ክንዛረብ ከለና 9 10 ከነእቱ ኢና። ስለዚ ሓንቲ ኣነ ርእሰይ ዝሕመኒ ዘሎ እሞ ንስኻ ከዓ ርእስኻ እዩ ዝሕመካ ዘሎ፣ እዚ ዓይነት ዲስኮርስ ክተርፍ ኣለዎ። እግረይ እንድሕር ዝሕመኒ ኣሎ እግረይ እዩ ዝሕመኒ ዘሎ። ንስኻ ርእስኻ ሕመካ ኣሎ፣ ፅቡቕ፣ ምሕረት የውርደልካ። ግን ኣነ ርእሰይ ኣይኮነ ዝሕመኒ ዘሎ። ስለዚ ክልቴና ኣብ ንእከበሉ ግዜ ሓንቲ ሕማም ርእስን ሓንቲ ሕማም እግርን ኣለና ኢና ክንብል ዘለና እምበር ኖ እታ ሕማምካ ከምዛ ናተይ ግበራ ዝበሃል ነገር ክህሉ የብሉን። ኣብ ሓደ መለክዒ ዝኣቱ ሽግራት የብልናን። ብዝኾነ layers and layers and layers ብመሳልሉ በብዓይነቱ እንዳ ፈላለና እቲ ሽግር ሓደ ብሓደ ክንርእዮ ክንክእል ኣለና። እቶም ናይ ኢኮኖሚ ናይ ኢኮኖሚ ይርእዩ፣ እቶም ዓቕሚ ናይ መሬትን ናይ ድልደላን ገለ ዘለዎም ዓቕምታት ከዓኒ ናብኡ ርእዩ። ኩሉ ብሓንሳብ ሓደ ሰብ ዝገብሮ ወይ ሓደ ሽግር ብሓንሳብ ሓደ መለክዒ እቲና ንፈትሖ ነገር ኣይኮን። ጉዳይ ሃገር ኢና ንዛረብ ዘለና። ናይ ክልተ ሰብ ከማን ሰብኣይን ሰበይትን ብምንታይ ተባኢስኩም ኣብ ዝበሃሉሉ መዓት እዩ ክመፅእ፣ መዓት ሌየርስ ኣለዋ። ኖ ኣብ ሓንቲ ኩለን ጠፍጢፍኩም ጠፍጢፍኩም ሓንቲ ጌርኩም ኣቕርቡለይ ዝበሃል ነገር የለን። ስለዚ ናይ ሃገር ከዓ ብከምኡ ክንሪኦ ኣለና ባህላ እየ። ሓራይ፣ እቲ ተቃዋሚ ሓይሊ ነዊሕ ዓመታት ተቃለሰ እሞ ከዓ ነዚ ነገራት እዚ ከፅብቦን ኣብቲ ቅኑዕ ኣገባብ ናቱን ከትሕዞን ዝግብኦ ዝያዳ ንሱ ሓላፍነት ይስከም መስለኒ። ሕጂ ነዚ ተቃውሞ ሓይሊ ብኸመይ ትሪኦ ኣለኻ? ናይ ተቃውሞ እንታይ መስለካ? ድኻም ይረኣየካ እዩ፣ ግን እቲ ጽንዓት ከዓ ይረኣየካ እዩ። ኣነ ብዞም ሓንቲ መዓልቲ ከይሰልቸዩ፣ መዓልቲ መዓልቲ ኣኼባ በይመፀ፣ መገሻ በይመፀ፣ ቃልሲ በይመፀ እንዳበሉ፣ ሰላማዊ ሰልፊ በይመፀ ዝብሉ፣ ለይነዞም ሰባት እዚኣቶም እንድዒ ካብ ክብረት ንላዕሊ እንተዝህሉስ ምተዋሃቡ ነይሮም። ግን ክብረት እያ ዘለና። ብጣዕሚ እየ ዝኽብሮም። ሓደ ካብቲ ዘሕመኒ ከዓ እንታይ እዩ፣ ኣበይ ደቂሱ ከም ዝነበረ፣ ናይ ጋለርያ ዋላ ኣበይ በዓቲ ደቂሱ ከም ዝነበረ ዘይትፈልጦ ሰብ መፂኡ ከኮማሽሽን ከቃልልን ገለ ክሪኦ ከለኹ ብጣዕሚ እየ ዝሓምም። ደስ ኣይብለንን እዩ። ስለዚስ እቲ ሰብ ይቃለስ ነይሩ፣ ማይ ደም እንዳጠዓሞ ይቃለስ ነይሩ። ስለዚ ንስኻ መፂእካ ኣጆኻ ኣለኹ ብጎንኻ ኢልካ ክትሕወሶ እዩ ዘለካ እምበር፣ መፂእካ ከምዚ መምህር ናይ ፈተና ወረቐት ዝፅገየሉ ክእርመልካ ከምኡ ዓይነት ኣረኣእያ ክህሉ የብሉን። እቲ ዝመፅእ መርሓባ ኩሉ ክመፅእ ንደልዮ። ክመፅእ ማለተይ ኣብቲ ጎኒ ቃልሲ ክኸውን፣ ኣብቲ ንገብሮ ዘለና ቃልሲ ኣብ ጎንና ክመፅእ ንደሊ። ግን መፂኡ ከዓ ነቲ ቅድሚ ሕጂ ዝተሃንፀ ቃልሲ፣ ነቲ ሽግር ሒዙ ዝፀንሐ ሰብ ንዕኡ ከቃልሎን ከኮመሸሾን ከዓ ከነፍቅድ የብልናን መስለኒ። ኦኬ፣ ሕጂ እዚ ህፁፅ ኣኼባ ተፀዊዑ ዘሎ ናይ ባይቶ፣ ባይቶ ከምቲ ንስኻ ትፈልጦ ድሕሪ ነዊሕ ዓመታት ከምዚ ሕጂ ክትገልፆም ዝፀናሕካ ተቓለስቲ ንነዊሕ ዓመታት ተቓለስሉ ባይቶ፣ እሞ ከዓ እዚ ኩሉ ሕቶታት ተልዕሎ ዘለኻ ሕጂ በቲኦም ንሕናን ዕላማናን ዝበልካዮም፣ እዚ ኩሉ ሕቶታት ማእከላዊ ሕቶ ገይሮም ከም ናቶም ኮይኖም ተቓለስሉ ሕቶታት እንድዩ። ንዕኦም በዚ ኣጋጣሚ እዚ ክርእይዎ እንድዮም እዚ ናትካ ሕጂ መልእኽቲ፣ ከም ሳልሕ ቃዲ፣ ከምቲ ኣብ ኣዋሳ ዝነበርካ፣ ቅድሚኡ እውን ከም ብፅሑፋትካ ዝፈልጠካ ሰብ፣ ብዙሕ ዘኽብረካን እሞ ከዓ ናትካ ቃል እውን ብዙሕ ኣብ ኣኽብሮት ዘለዎ፣ እንታይ መልእኽቲ ተሕልፈሎም? ኣነ እታ ቀዳመይቲ ነገር ተፍርሃኒ እንታይ እያ፣ እዚ ዝመፅእ ዘሎ ኣኼባ 4 መዓልቲ፣ 5 መዓልቲ እዩ እንተነውሐ፣ ናይ መገሻ ግዜ ወሲኽካ ሰብ ካልእ ስራሕ ኣሎ፣ ካልእ ናብራ ኣሎ፣ ፉል ታይም የለን። ስለዚ እዘን 5 መዓልቲ ኣብ ቁም ነገር ዘይብሉ ነገር ከይሓልፋ፣ እዚኣ እታ ቀዳመይቲ ስክፍታን ፍርህን ናተይ እያ። እወ፣ እዚኣ ተፍርሃኒ ናይ መቸ። ስለዚ ለበዋይ እንታይ እዩ? መሪሕነት ባይቶ ከምዚ ገይራ፣ ፈፃሚት ኣካል ከምዚ ገይራ፣ ዳሕራይ መልእኽቲ ቁፅሪ 7 ናይ ሕዳር ገለመለ፣ ዝባር 7 ገለመለ እንዳበልካ፣ እዚ ናይ ቤት ፍርዲ ዝመስል ክትዓት፣ ኣብኡ እቲ 3 4 መዓልቲ ብኡ እንድሕሪ ጠፊኡ፣ ቁም ነገር ዘይገበርና ክንወፅእ ኢና። እዚ ኢጎ ጥራሕ እዩ። ኣነ ጌጋ ኣይነበርኩ፣ ንስኻ ኢኻ ጌጋ ነርካ ኢልካ ናይ ምእማን ተበግሶታት ገይረ እየ ዝርእዮ። ኣየፍረናን፣ ሓንቲ የፍረናን፣ ሓንቲ ላይን ኣብዚ ዝሓለፈ 3 ዓመት ፈሺልና፣ ንድሕሪ ሕጂ ከይንፈሽል እንታይ ንግበር ጥራሕ ኢልካ ንቕድሚት ክትርኢ ኣለካ። እቲ ዝፈሸልካዮ እንድሕሪ ክትግምግም 3 መዓልቲ 4 መዓልቲ ትወስድ ኮንካ ግን፣ ካብቲ ፍሽለቱ እቲ ሕጂ ትብድሎ ዘለኻ በደል ክበዝሕ ነቲ ቃልስን ንህዝቢ ኤርትራን። ስለዚ ቅድሚት ምርኣይ ከድሊ እዩ። ዳሕራይ ከዓኒ እዚ ዝመፅእ ዘሎ ጉባኤ ናብኡ ከመይ ጌርና ብዝፀፈፈ ኣገባብ ንሱ ይዳሎ፣ ኣብኡ ጥራሕ ፎካስ ክንገብር ኣለና። እቲ ቅድሚ ሕጂ ዝተገብረ ፈዲሓ ዶ ክብሎ፣ ከም እንዳ ሲነማ ተረኺቡ 100 ዶላር ከምዚኣ ጌርካ እንጠልጢልካ መዝግቡኒ ኢልካ ትምዝገብ። እዚ ከምኡታት ዓይነት ፈውዳ ክተርፍ ኣለዎ። ከምቲ ቅድሚ ሕጂ ዝተገብረ ኣዋሳ ሪኻ ኢኻ፣ ክልተ ሰብ፣ ሰለስተ ሰብ 100 ዶላር ከፊሎም ውድብ ተባሂሎም፣ ምስተን ነባራት ውድባት ክታረቑ፣ ክነታረቑ ጀሚሮም። ወይ ንሱ ከዓ ዝገበረልና ሓደ ሕጂ ክበሃል ዘለዎ ናይ ሓቂ፣ ምናልባት እዞም EPDP፣ ELFRC፣ እዚታት ሓደ ካብቲ ቀንዲ ተቃውሞ ዝነበሮም ኣብዚ፣ እዚ እውን ሓቂ ሓቂ ስለ ዝኾነ ክንቅበሎ ዘለና ነገር እዩ። እቲ ፖለቲካ ናይ ፖለቲካል ፓርቲ ስራሕ እምበር ናይ ኣማቸርስ፣ ናይ ካርፔንተር ዋላ ናይ ነዳቃይ ዋላ ናይ መምህር ስራሕ ኣይኮነን። ኣንለስ ኣብቲ ፖለቲካ ኣቲኻ፣ ፖለቲካል ውድባት ንሰን እየን ከዋፍርኦ ዘለዋ ብቐንዲ። እቲ ካልእ ከም ሓገዚ ኣካል እዩ ክኣቱ ዘለዎ። እዚ እምነተይ እዩ። ኦኬ፣ ኣብ መጠረሽታ 6 ደቂቕ ኣለዋና። እንታይ ክብል ደልየ፣ ሕጂ ንስኻ ከም መፍትሒ ትሪኦ፣ ሓደ ሓደ ሓሰብ ኣሎ። ንኣብነት ገለ ርእይቶ ክትበሉ ደልየልካ ኣለኹ። እንታይ ይብሉ፣ ወፃእ ካብዚ ውድባት ከዓ ክሳብ ሕጂ ኢንቴሌክቹዋል፣ ፈላጣት ሰብ ሞያ ካብዚ ክልተ ሸነኽ እስላምን ክርስትያንን ደቂ ከበሳን መታሕትን ጥራሕ ዘይኮነስ ኩሉ ኤርትራዊ ዘለዎ ካብዚ ክልተ ሸነኻት ኮፍ ኢሉ ክሳብ ሕጂስ ኣይተዛረበን። ብዛዕባ ኤርትራ ግደፎ እቲ ናይ ፖለቲካ ውድባት። እዚ ኸ መዓልቱ ኣኺሉ ዶ ኣይኮነን? ነዚ ክትብሎ እወ፣ ኣኺሉ እዩ፣ የድሊ እዩ። በስ ካብኣ መፍትሒ ክነግረካ፣ ኩሉ ግዜ ኣብዚ ኣኼባታት እንድሕር ዝተብሂልካ ዓብዱልከሪም፣ ከበሳ ዓብሊሎምና፣ እዞም ኣብዚ ኣውራጃ ዓብሊሉና፣ ክርስትያን ዓብሊሉና፣ እስላም ዓብሊሉና፣ እዚ ኩሉ ግዜ ነቲ ኣኼባታትና ዘፍሽሎ ንሱ እዩ። ኣነ እንታይ ምበልኩ መስለካ? እዋ። ምናልባት ከይስንብዱ ሕጂ እቶም ብጾተይ፣ ግን ከም ሓሳብ ክትጸንሓ ኣብዚኣ ቁሩብ ክትኩሳ። እንታይ ምበልኩ? ሸሞንተ ትሽዓተ ኣውራጃታት ኣለና ኣብ ኤርትራ፣ ኤሌክቶራል ዞንስ። ክትምረጽ ከለኻ ወይ ክትመርጽ ከለኻ ወይ ክትውክል ከለኻ ኣብ ጠፈር ኣይኮንካን ትውክል፣ ኣብ መሬት፣ ውሱን መሬት ኣሎ ትውስነሉ። ስለዚ እንታይ ምበልኩ ኣነ፣ ንምንታይ እቲ ወይ ባይቶ ወይ ገለ ከምዚ ናይ ቅድም ክንገብሮ እንድሕር ሓሳብ ሃልዩ ኮይኑ፣ ስለምንታይ ብኣውራጃታት ዘይመጽእ እቲ ሰብ? ዝኾነ ቁጽሪ ንውሰድ፣ ንኣብነት ሸሞንተ ካብ ኣከለጉዛይ፣ ሸሞንተ ካብ ሓማሴን፣ ሸሞንተ ካብ ሰራየ፣ ሸሞንተ ካብ ሰምሃር፣ ሸሞንተ ካብ በርካ ኢልና ዘይንውስኖ? So that ኣነ ተበዲለ ይብል ወይ ተገሊለ ይብል ወይ ተነጺለ ይብል ሰብ፣ ኩለን እተን ጂኦግራፊካል ሎኬሽንስ ናትና ክውከላ ዘይክእላ ስለምንታይ? እንታይ እቲ ጸገሙ? ሓደ ናሽናል ዩኒቲ ክመጽእ ተኾይኑ፣ ጽባሕ ንግሆ እውን እኮ ኣብ ዴሞክራሲ እንድሕር በጺሕና ምርጫ ክንወስድ ተኾይና፣ ሱቕ ኢልካ እኮ ኣይኮንካን ክትምረጽ። እቲ ትምዝገበሉ ቦታ፣ እቲ ትነብረሉ ኣድራሻኻ ዘለዎ ኢኻ ከድካ ክትመርጽ። ኣብ ኩሉ ዓዲ ኣሎ። ብስዊድን ኤሌክቶራል ዲስትሪክት ኣለካ። ካብ ስዊድን ንስኻ ከድካ ማልሞ ክትመርጽ ኣይትኽእልን ኢኻ። እቲ ሙኒሲፓሊቲ ናትካ ኢኻ ትመርጽ። ስለዚ ንምንታይ እዚ ከምኡ ዝፍራህ ዘሎ? ንምንታይ ኢና ለንደን ከምዚ ኮይኖም፣ ስዊድን ከምዚ ኮይኖም፣ ኣሜሪካ ከምዚ ኮይኖም? እዚ እኮ ኣውራጃታት ናይ ኤርትራ ኣይኮነን። እዚ ተሰዲድና ንነብረሉ ዘለና እዩ። ግን መሰረት ኣለና፣ ናብቲ መሰረትና ንምጻእ። ኣነ ሕጂ ኣብ ኣሜሪካ መሪጹ ካብ ዝብሉኒ፣ ካብ ሰንሒት መሪጹ ክብሉኒ ክውረእ ዝያዳ። ዋይ፣ እንታይ እቲ ሽግር? ሓንቲ ሽግር የለን። ኣውራጃ ጌርና ክንፈላለ ኢና፣ እንታይ ዶ፣ እንታይ ዶ፣ እዚ መፈራርሂ ኢሳያስ ዝገብረልና እዩ። ስለዚ እዚ ከም ሓሳብ ከማን እንተተወስደ ጽቡቕ እዩ። እዚ ከም ክሩድ ሓሳብ እየ ዘቕርቦ ዘለኹ፣ ተጸንዐ ብዙሕ መጽናዕቲ እገብረሉ ኣለኹ፣ ግን ከም ሓበሬታ ቁሩብ ክድርብያ ደልየ፣ ካልእ ሰብ እውን ክሓስበላ እንተጀመረ ካብ ዝብል እየ። ሕራይ፣ ኣብ መጠረሽታ ኸ ነቶም ኣሕዋትና፣ ነዞም ኣብቲ ኣኼባ ዝተኣከቡ እሞ ኸኣ እዚ ጽሑፍ እዚ ዝያዳ ንዖም ዝምልከት እንድዩ ነይሩ፣ እዚ ናይ ኢንተርቪው ናይ ሎሚ። ንዖም ከ ተብጽሖ መልእኽቲ በዚ ኣገባብ እዚ ብኤሪ ኣይዶል ዶ ኣለካ? ኣለኒ እወኒ። በጃኹም፣ በጃኹም፣ እዚ ምንጽጻይ ከምዚ ባእሲ ቆናኒት ከይመስል፣ እዚ ምስ ጎረቤት ትርኽ ከምኡ ከይመስል፣ ክሳብ ሕጂ ዝሓለፍናዮ ይኣኽለና። ቁሩብ ልቢ ግበሩ፣ ልቦና ግበሩ፣ ብሓላፍነት ውሰድዎ። ብቁም ነገር ክንወጽእ ጽኑዕ፣ ከም ናይ ዓድና ዶ ይኸውን ጽኑዕ ርገጹ ዶ ምጽናሕኩም? Anyway, yeah, no, I think እምነት ኣለኒ፣ እዚ ኣኼባ እዚ ብጽቡቕ ክወጽእ ብዙሕ ተስፋ እዩ ዘለኒ። I hope ከም ተስፋ ይኸውን። እዋ፣ እሞ ሳልሕ ቃዲ፣ ነዚ ኢንተርቪው እዚ ዕድልካ፣ ዕድል ምሃብካ፣ ግዜኻ ኣቢልካ ብጣዕሚ እንዳመስገና፣ እሞ ኸዓ ንስኻ ብግሉጽነት ጥራሕ፣ ኣብ ቅድሚኡ ኣይተብሎን እዩ ዝበሃል ማ ተምደሑ። ግን እዚ ሓቂ እንድዩ፣ ዝኾነ ኤርትራዊ ኸዓ እታ ርእይቶ ማለተይሲ ዝዓግበላ ዝሪኣ ኣብ ጠረጴዛ ክገልጻ ኣለዎ። ንሳ እያ እታ ቅንዕቲ ኸዓ። ንምንታይ ንሕና ከም ኤርትራውያን እንካን ሃባን እንተ ደኣ ክንበሃል ዘይከኣልና፣ እቲ ዘለና ሽግራት ከኣ ኣብ ጠረጴዛ እንተ ደኣ ከውርዶ ዘይከኣልና፣ ሽግርና ክንፈትሕ ኣይንኽእል ኢና። ብሽም ሓደ ልቢ፣ ሓደ ህዝቢ ኢልካ ንነዊሕ ተቐሺሽና ኣብዚ ከምዚ በጺሓቶ ዘላ ኤርትራ ስለ ዝበጻሕና፣ እቲ ጽሑፋትካን ምኽርኻ እውን ኣይደንጉየና። ነዚ ዘቕረብናልካ ዕድመና መጺኻ እውን ጽቡቕ ኣገዳሲ ኢንተርቪው ምቕራብካ እንዳመስገና፣ ክሳብ ዝመጽእ ዘሎ ግዜ ምሳኻ ንራኸብ። ደሓን ቀኒ። ኩሎም ኣሕዋትና ኣብ ኣሜሪካ ዘለዉ ኸኣ ሰላም በለልና ኢኻ። ቻው። የቐንየለይ ሳልሕ ቃዲ። ክቡራት ተኸታተልቲ ኤሪ ኣይዶል፣ እዚ እዩ ነይሩ ሓጺር መልእኽቲ ምስ ሓውና ሳልሕ ጀውሃር ቃዲ፣ ኣመሓዳሪ ዓዋተ ኮም። ኣብቲ ዝመጽእ ዘሎ ክሳብ ሰሙን ንራኸብ፣ ብደሓን ቀንዩ።